ሽዑ እታ ባንዴራ፣ ባንዴራ ናይ ህዝባዊ ግንባር፣ ድሓር እዛ እታ ኮኾብ ዘላታ፣ እሳ ኸዓ ኣውሊዕ፣ እዛ ሕጂ ንሃገራዊት ባንዴራ ዘላ። ኣብ ኣፍታ ዲዛይን ኣብ ምግባር እቲ ናትካ ተራ እንታይ ነይሩ ሽዑ? ቀጥታ ካብ ኢሳያስ እዩ ነይሩ እቲ ብልክዕ ንምዝራብ። ዋላ ከምዚኣ ሲ፣ እቲ ኣይድያ ምምጻእ ሲ ናይ ፕሬዚደንት፣ ናይ ኢሳያስ፣ ድሓር ንስኹም ከኣ ኢምፕሊመንት ተርጒምኩሞ ማለት እዩ። እወ፣ ልክዕ። ሕጂ ንዓኣ እታ ስራሕ ዲዛይን ገይራ ምስ ረኣያ ኢሳያስ እንታይ ይብለኒ? ዓወት ናትና እዩ በላ ኢሉኒ። እታ ክስታይ ደርጊ እውን ነይራ፣ ናይ ደርጊ ግፍዕታት ገለ ትገልጽ። እታ ስራሕ ዲዛይን ምስ ረኣያ፣ በስ ደርጊ ግበራ፣ ከምዚ ብየዕጽምቲ ጌርካ ጸሓፋ ገለ ኢሉኒ፣ ከምኣ ከኣ ጌርና። ኤኒሃው፣ እቲ ብሓንሳእ ሰብ ምንባርና ሲ፣ ኣብቲ ርእይቶታት ምሃብ ሲ ነይሩ እዩ። ኣብቲ ኣብ ኣርት እውን ስለ ዘሎ፣ እወ፣ ንባዕሉ ከኣ ሰኣላይ እዩ። እወ፣ ሰኣላይ ስለ ዝኾነ፣ ሰኣላይ ሓጊዝዎ። ስለ ዝኾነ ኢሳያስ፣ ድሓር ንዓና ከኣ ኣዝዩ፣ ኣነ ጠዓመ ይስሃቅን፣ ሕጂ ንኣሌክሳንደር ኢሳቅ ውሩይ ተጻዋታይ ኮይኑ ዘሎ ኣቦኡ፣ ኣቦኡ። እዛ ስእሊ እዚኣ ስነ ጥበበኛ ኣማኑኤል ኣፈወርቂ፣ ኣማኑኤል ኣፈወርቂ ንፕረሲደንት ኢሳያስ ኣፈወርቂ ንእሽቶ ሓዉ ማለት እዩ፣ ዝሰኣላ እያ። ናቱ ሰልፍ ፖርትሬት እያ፣ ናቱ ናይ ብንእሽትኡ ከሎ ዝተላዕላ ናይ ፎቶግራፍ ስእሊ እዩ ብቅብኣ ኣቕሪብዋ ዘሎ። እዛ ስራሕ እዚኣ ሰላም ዝኸበርኩም ተኸታተልትና፣ ኣብ ዘለኹሞ ሰላምን ኣሳልጦን ዘለዎ ህይወት ክትመርሑ ሰናይ ትምኒተይ ብስመይን ብስም መሳርሕተይን እገልጸልኩም። ንሎሚ ኸኣ ኣብ እዛ መደብ እዚኣ ኣብ ጻንሒት ምስ ሰብ ውዕሎ ኣብ ዝብል ኣብ ዝተፈላለዩ ኩርናዕ ናይ ህይወትና ማሕበራዊ፣ ቁጠባዊ፣ ፖለቲካዊ፣ ካብኡ ናብኡ ኣብቲ ናይ ታሪኽ ዝምልከት ኢና ዓዲምና ኣጋይሽ ነዘራርብ ካብ ሰብ ውዕሎ። ሕጂ ኸኣ ሓደ ኩርናዕ መሪጽና ኣለና ኣብ ዙርያ ስነ ጥበብ። ስነ ጥበብ፣ ብስነ ጥበቡ ኸኣ ኣብ ቅብኣ፣ ኣብ ስእሊ ምስ ዝምልከት ኢና ምስ ሓደ ገዲም ስነ ጥበበኛ ዕላል ጸሚድና ዘለና። ጋሻና ኣርካን ገዲም ስነ ጥበበኛ ብርሃነ ኣዶናይ እዩ። ቀባኣይ እዩ፣ ጸሓፋይ እዩ፣ ኩሉ እዩ ብርሃነ። ድሕረ ባይትኡ እቲ ኣብ ነዊሕ እቲ ናይ ጉዕዞ ናይ ስነ ጥበብ ህይወቱ እንታይ ይመስል፣ ሓፈሻዊ ዝያዳ ኣብቲ ጥልቕ ከይበልና ኣብቲ ኣመራት፣ ኣብቲ ቋንቋ ናይ ስእልን ከባቢኡን ከይኣተና ጥራሕ ምስ ተመክሮኡ ብዝዛመድ ነዚ ወለዶ እዚ ብዝተርፍ ሸነኹ ብዓቢኡ ከኣ ንሰነድ ብዝኸውን መዳዩ ዕላል ሒዝና ኣለና። ዝያዳ ዝርዝሩ ካብቲ ውሽጢ ዕላልና ክትረኽብዎ ኢኹም። ክሳብ መወዳእታ ደጊመ ምክትታልኩም ብኣኽብሮት እዕድም። ምሳና ምህላውኩም ከኣ ደጊመ የመስግነኩም። ብሩኽ ምክትታል። ሕራይ ብርሃነ፣ ኣጋጣሚ በዓል በቲኽና ክንደይ ግዜ ደሊናያ ኔርና ኢና። እዛ ኣጋጣሚ ነዕልል ተመክሮኻ ክተካፍል ኣለካ ተባሂልና፣ ኣነ እውን ኢንሲስት ገይረካ፣ ቁሩብ ደፊኤካ፣ ፍቓደኛ ኮንካ፣ ነዚ ኣጋጣሚ እዚ ምስ ተመክሮኻ ዝዛመድ፣ ምስ ናይ እቲ ንስኻ ዝያዳ ትልለየሉ፣ ትፍለጠሉ፣ ምስ ስምካ ጠቢቑ ናትካ ሕላገት ዝኾነት ናይ ኣብ ዙርያ ቅብኣ ስእሊ ተመክሮኻ ናይ ስነ ጥበብ ኢና ክነዕልል። ብርሃነ መቸም ኣብ ዙርያ ስነ ጥበብ ካብኡ ናብኡ ኣብ ቅብኣ ንዝዋሳእ ኣይኮነን፣ ነቲ ብማዕዶ ንዝከታተል ስምካ ሓድሽ ኣይኮነን። ብወረኻ ኩሉ ጽጉብ እዩ። ግን መን እዩ ብርሃነ ካብ ኣንደበትካ ክንሰምዖ ምስ ተመክሮኻ ብዝዛመድ ሓፈሻዊ ክነዕልል ከምዚ ሻሂ እናሰተኻ ዓይነት ክኸውን ሪከርድ ኮይኑ ንሚድያ ይፍኖ ብምህላዉ ጥራሕ እዩ እቲ ፍሉይነቱ ማለት እዩ። ሕጂ እቲ ዝንይ ኣቢልና ክነዕልል ኢና። ብርሂን ደጊመ ስለቲ ምቕሉል ድልውነትካ ፍቓደኝነትካ የመስግን። ናብ ዕላልና ክንኣቱ ኢና። ዋላ ኣብ ዝተፈላለየ ኣጋጣሚታት ብዛዕባ ድሕረ ባይታኻ ዝምልከት ጠቓቒስካ ክትከውን ትኽእል ኢኻ፣ ግን ንናይ ሎሚ ተኸታተልትና ኸኣ ንዝበዝሑ መዘኻኸሪ ክኸውን ይኽእል፣ ንገሊኦም ከኣ ከም ሓድሽ ሓበሬታ ወይ እውን ወግዒ እውን ስለ ዝኾነስ፣ መጀመርያ ብርሃነ ኣዶናይ መን እዩ? እቲ ድሕረ ባይትኡ፣ ኣበይ ተወሊዱ፣ ኣበይ ዓብዩ? እቲ ስእሊ እሞ ሃበና። ሽዑ ናብቲ ኣርእስቲ ዛዕባና ክንመጽእ ኢና። እሺ፣ ብቐዳምነት ነዚ ዕድል ኤሪትሪያን ሚድያ ኔትወርክ እቲ ዝሃበኒ፣ ብዛዕባ ናይ ስነ ጥበብ ተመኩሮይ ንኸካፍል ንሕብረተሰበይ ብዝሃበኒ ዕድል ብጣዕሚ የመስግን። ዓቢ ጸጋ እዩ። እሞ ኣነ ብርሃነ ኣዶናይ ሃይለ እበሃል። ኣብ ሰኒታ ኣስመራ 1952 ተወሊደ። ቅድሚ ናይ ትምህርቲ ዕድመይ ኣብ ባይታ ይሓናጥጥ ምንባረይ፣ ኮታ ከምቲ ኩሉ ሰብ ወይ ቆልዓ ዝገብሮ ይገብር ምንባረይ ፈለጥተይን ቤተሰበይን ይነግሩኒ። ኣብ ትምህርቲ ምስ ኣተኹ ኸኣ ምሕንጣጥ ኣየቋረጽኩን። ቀጻሊ ይሓናጥጥ ነይረ። ስለዚ ኣብ ሻምናይ ክፍሊ ዝነበርናሉ ኣብ ቤት ትምህርቲ፣ ሕጂ ዳህላክ ዝበሃል ዘሎ፣ ቅድም ቀዳማይ ሃይለ ስላሴ ቀዳማይ ደረጃ እዩ ዝበሃል ነይሩ። ሻምናይ ክፍሊ ተማሃሮ ኣብ ዝነበርናሉ ቤት ትምህርትና ብወገን ስእሊ ካልኣይቲ ወፂኣ ከም ዝነበረት፣ ሽዑ ኸኣ እቶም ዝያዳ ነቲ ስእሊ ንደፍኣሉ ዝነበርና ኣነን ኣማኑኤል ኣፈወርቅን ኢና ነይርና። ሓደ ኣብቲ ናይ ሰከንደሪ ትምህርቲ ዝኣተኹሉ ኸኣ፣ ኣብ 1969 ኣፖሎ ፍላይት ቱ ዘ ሙን ዝብል ኮታ ቅድድም ነይሩ፣ ናይ ጠፈር ኣብ ወርሒ መን ዓለበ ኣብ መንጎ ሩስያን ኣሜሪካን። ኣሜሪካ ኸኣ ቀዲማ ዓሊባ 1969 ብኣፖሎ 11 ዝበሃል። ብምኽንያት ናቱ USIS ናይ ኢትዮጵያን ከምኡ ኸኣ ሚኒስትሪ ትምህርቲ ናይ ኢትዮጵያን፣ ሽዑ ኤርትራ ግዝእቲ ናይ ኢትዮጵያ እያ ነይራ። ናይ ካልኣይ ደረጃ ኣብያተ ትምህርታት ውድድር ብመሰረት ተገይሩ ኣብኣ፣ ኮታ ዕብይ ዝበለ ውድድር ንመጀመርታ ግዜ ኣነ፣ ጠዓመ ይስሃቅን ሕጂ ንኣሌክሳንደር ኢሳቅ ውሩይ ተጻዋታይ ኮይኑ ዘሎ ኣቦኡ ኮይኑ ዘሎ ማለት እዩ። ኮታ ሳልሳይ ወጺና። ሕጂ ንኣዲስ ኣበባ ክንከይድ ነይሩና፣ ብናቶም መደብ ግን ኣብ USIS ናይ ኣስመራ እቲ መደብ ናይቲ ምርኢት ናይ ሙሉኣት ውድድር ተወዳደርቲ ዝነበርና ናይ ሙሉእ ኢትዮጵያ ማለት እዩ። ኣብኡ ቀሪቡ ነይሩ። ሽዑ እቲ ዝወሃብ ብልጫታት ሂቦምና። ዓቢ ዲክሽነሪ፣ ራንደም ሃውስ ዲክሽነሪ ዝብል፣ ከምኡ ኸዓ ናይ ዋተር ኮለር ቴክኒክ ዝገልጽ። ሽዑ ኸዓ እቲ ናታትና ስራሓት ኣብ መጽሔት ተራድኦ ድያ ገለ ትበሃል ነይራ ኣብ ኣዲስ ኣበባ ትሕተም ብUSIS ናይ ኢትዮጵያ። USAID። እንድዒ ተራድኦ ድያ ገለ እያ ትብል መስለኒ። ኣብኣ እቲ ስእልታት ዝተዓወተ ናይቶም ዕዉታት ኣብኡ ወፂኡ ነይሩ። ብዝኾነ እዚ ኮይኑ ኣነ ኸዓ ስእልታት፣ ስእል ፖርትሬትስ፣ ገጽ ናይ ሰባት፣ ናይ ብሄራት፣ ናይ ኤርትራ ከምኡታት እንዳበልኩ ገለ ገለ ስእልታት ከዓ ፔይንት ዝገበርኩ ይሸያየጥ ነይረ። ደሓር ኣብ መወዳእትኡ ኣብ ኣስመራ ዩኒቨርሲቲ እንዳተምሃርኩ ከለኹ ካልኣይ ዓመት ተምሃራይ ኣብ ዝነበርኩሉ፣ ዘመቻ ዝበሃል ይመጽእ። ካልእ ምኽንያታት እውን ነይሩ። ሕጂ ዋላ ኣነ ጥዕናይ ብዙሕ ጽቡቕ እንተዘይነበረ፣ ቅድሚኡ እየ ኦፐሬሽን ገይረ ነይረ። ካልእ ኣማራጺ ኣይነበረንን፣ ንሜዳ ክወጽእ ነይሩኒ። ካብ ኣብ ዘይፈልጦ ዘመቻ ተባሂሉ እሞ ኣብኡ ዝመውት፣ ምስ ህዝበይ፣ ንህዝበይ እንዳገልገልኩ ከለኹ ዘጋጠመ የጋጥመኒ ኢለ እየ ንሜዳ ዝወጽእ። ኣብ መወዳእታ 1974። ኦኬ። ይቕሬታ ዓንቂፈካ፣ ክንምለስ ኢና ቁሩብ ቅድሚ ንሜዳ። እቲ ኣብዚ ዝነበረ እቲ ምንቅስቃሳትኩም ሓደ ጠቒስካዮ፣ እቲ ናይ ኣብያተ ትምህርቲ ከምዚ ዝመስል ውድድራት ምትብባዕ ነይሩ ኢልካዮ። ግን ብሓፈሽኡ ሽዑ ኣብቲ ናትኩም ዝገበስኩምሉ ዘርከብኩምሉ፣ እቲ ኢድኩም ክትፈታትሑ ክትዋስኡ ኣብ ዝጀመርኩምሉ ነቲ ዓውዲ፣ እቲ ሃለዋት እንታይ ይመስል ነይሩ? ስእሊ ናይ ሽዑ መወዳእታ 60ታት፣ ካልኣይ መፋርቕ 60ታት፣ መጀመርያ 70ታት ክንዛረብ ከለና ሲ እንታይ ኢኹም ትመስሉ ነይርኩም? ሰኣልቲ ንጥፈታትኩም በዓል መን ዝያዳ ከም ጉሉሓት ተዋሳእቲ ክነለልዮም ንኽእል ኣብቲ እዋንቲ? እሺ፣ ኣብ መጀመርታ 70ታት ኮታ ምርኢት ናይ ስነ ጥበብ ብጉጅለ ደረጃ ወዲብና ኣብ ኦፊሰርስ ክላብ ዝበሃል ዝነበረ፣ ሕጂ ደንደን ክላብ ዝበሃል ዘሎ፣ ኣብኡ ርኢና ነርና። ኣብ ካዛ ደል ኢታልያ ኣብኡ እውን ኣርኢና ነርና። ኣብ ባጽዕ ኸኣ እቶም ኣብኡ ሽዑ ንነጥፍ ዝነበርና፣ ኣነ፣ ኣማኑኤል ኣፈወርቂ፣ ጠዓመ ይስሃቅ፣ ሕድራይ፣ ሙሉጌታ፣ ማቴዎስ፣ ማሪቆስ፣ እዚኦም ናቱ ኣሕዋት እዮም። ማቴዎስን ማሪቆስን? እወ፣ ማሪቆስ ደቂ ኤልያስ ማለት ድዩ? ደቂ ኣቦይ መርሃይ። መርሃይ፣ ኦኬ። እወ። ብርሃኑ ወልደኣብ ኮታ ኔርና ሽዑ መንእሰያት ናይ ሰብዓታት ማለት እዩ። ምርኢታት ንወዳድር ኔርና። ኣብ ኣስመራ ጥራይ ከይተሓጸርና ክሳብ ኣብ ባጽዕ ከድና እውን ከነርኢ በቒዕና ኢና። ልክዕ እቲ ንሕና ሽዑ ኣብ ባጽዕ ኣብ ማእከል ከተማ ምእንቲ ዝያዳ ህዝቢ ክሪኦ እዩ ነይሩ እቲ ሕልናናን ድሌትናን። እንተኾነ ሽዑ እቲ ኣብኡ ዝነበረ ናይ ሚኒስትሪ ትምህርቲ ሓላፊ ኣክንዲ ኣብ ባጽዕ ነርኢ ኣብ ቤት ትምህርቲ ልኡል መኮን ዝበሃል ኣዝዩ ካብቲ ማእከል ርሑቕ እዩ። ብዙሕ ሰብ እውን ክርእየልካ ዝኽእል ኣይኮነን። ብዝኾነ እቲ ምፍታንና ከም ተመክሮ ብቐሊሉ ዝረአ ኣይኮነን። ካልእ ኣብ መደክማ ኣቐድም ኣቢለ ክመጻካ ኣብ ናይ ሱሳታት ማለት እዩ። ንኣሽቱ ኮይንና ንሕና ኣብኡ ዝኣተናሉ ብዙሓት ነይርና። ከምኡ ከዓ ዓበይቲ ሽዑ በዓል ጸጋይ ኣስገዶም፣ ጸጋይ ኣስገዶም እዩ ነቲ ኣርት ክላብ ሰንበት ሰንበት ትኸይድ ዝነበረት ሓላፊኣ ዝነበረ። ካልኦት ሽዑ ዶክተር ሚካኤል ገብረሂወት፣ ዶክተር ባዕሉ ወልደ ሚካኤል ነባራይ? እወ፣ ክፍላይ ጎኒጸ፣ እወ። መስፍን ይግዛው፣ ተኪኤ ተስፋይ፣ እዚ ናይ ዲክሽነሪ። ኢንጂነር ተኪኤ። እወ፣ ኢንጂነር ተኪኤ። ሕጂ ኣስመሮም ከዓ ኣብ መንጎ ኮይኑ፣ ኣብ መንጎ እቶም ዓበይትን ኣብ መንጎ እቶም ንኣሽቱን ኮይኑ፣ ኣስመሮም ከዓ ነይሩ ሽዑ። በዓል በየነ ሃይለ ኸ ዓብዮም ድዮም? ሽዑ ኣይነበረን በየነ ሃይለ። ናይ በየነ ሃይለ እውን ከም ሌላ ነይሩና እዩ። ድሕርካ ኤግዚቢሽን ኣርእዩ ነይሩ። ኣብ ቸርኮ ኢታልያ፣ ቸርኮሎ ኢታልያ ዝበሃል ኣብኡ ምርኢት ኣርእዩ ነይሩ። ሽዑ ካብ ቤይሩት ዝመጻሉ ኣብ ሚኒስትሪ፣ ኣብ መንሃቱባ፣ ኣብ ክፍሊ ጥዕና ናይ ኤርትራ ኣብኡ እዩ ዝሰርሕ ነይሩ። ኮታ ከም ሰኣላይሲ ሌላ ነይሩና። ተላልየ ነይረ። ኣነ ገዛውተይ ኣብቲ ከባቢ ሰኒታ ስለ ዝነበረ፣ እሱ ከዓ ኣብኡ እታ ስለ ዝነበረ እቲ ገዛውቱ ክሳብ ገዝኡ ከይተረፈ ከይደሲ ተላልየ ነይረ። እሞ እቲ ኣብ መደክማ ንብሎ ዘለና ሰንበት ሰንበት ኢኻ ትእከብ ኣብኡ፣ ኣብኡ ኮይንካ ተሰኣእል። ድሓር ዝሰኣልካዮ ከዓ ኣብቲ መስኮት፣ ኮታ ቬትሪና መጠቅዒ ኣሎ፣ ኣብኡ ንጥቅዖ ሰብ ይርእዮ። ንሕና ከዓ ንሕጎስ። ንኣማኑኤል ንዓ እቶም ምሳይ ኣብኡ ኢለዮ። ኣማኑኤል ደሓን ኣነ ኣይኣትዎን እየ፣ ኣብኡ ከለኹ ብናተይ ክኸይድ እየ ኢሉ። ብዝኾነ ኣብታ መደክማ ሰንበት ሰንበት ንስእለላ ዝነበርና ክንኣቱ ከለና ምስ ዘለኣለም ምሕረተኣብ ወዲ ገዛውቲ እዩ ንዓይ። ምስኡ ኢና ንኺድ ኢልና ኣብኣ ኣቲና፣ ጸጋይ ኣስገዶም ይቕበለና፣ ካልኦት ንኣሽቱ እውን ነይሮም ኣብኡ፣ ዓበይቲ እውን ነይሮም ስእሉ። ሓንቲ ሰድያ፣ ሕጂ እተን ሞዴል ናይተን ሰድያ ብዕንጨይቲ ዝተሰርሐ እሞ ዝተዓጻጸፍ እዩ። ብድሕሪአን ሰለስተ ከበብቲ ገለ ዘለዎ ንዝከር። እቲ ኮፍ መበሊአን ከዓ ሕንጣጥ ሕንጣጥ ዘለዎ ብታእሽሙ ስላይስስ እዩ። ከምኡታት ንዓኣ እንዳረኣኹምሲ ሰኣልዋ ገለ ኢሉና፣ በሉ ኢሉ ሽዑ እቲ ስራሕና ሪኡ ኣብቲ መደክማ ኣባላት ክትኮኑ ናይታ ኣርት ክላብ ትኽእሉ ኢኹም ኢሉ የእትዩና። ሽዑ ሓምሻይ ክፍሊ ነይርና። እቶም ዓበይቲ ዝነበሩ 12 ወዲኦም ዝኸዱሉ ግዜ እዩ ነይሩ። ደሓር እታ ናይ መደክማ ንብላ ዘለና ኣርት ክላብ ዕዳጋ ሓሙስ እታ YMCA ምስ ተሰርሐት፣ YMCA መደክማ ኢና ንብላ ነይርና ብትግርኛ። መንእሰያት ደቀባት ክርስትያናዊ ማሕበር እያ ትብል ነይራ። ብነዋሕ። ብዝኾነ ኣብ ዕዳጋ ሓሙስ ሽዑ ጃንሆይ መጺኦም ነቲ ቦታ ይምርቕዎ። ቦታ እውን ናይ መስኣሊ ይፍለየልና። እንተኾነ ሽዑ እቲ ሓላፊ ናታ ዝነበረ ኣቶ ሕደጎ ዝበሃል ከምቲ ንደልዮ ሰዓታት ሓልዩ ይኸፍተልና ስለ ዘይነበረ ኣይተተባባዕናን። ብዝኾነ ግን ኣብኣ እውን እታ ኣርት ክላብሲ ቀጺላ ነይራ እያ። ብሓደ ግን ገዲፍናዮ፣ ምኽንያቱ ከምቲ ንደልዮስ ኣይነበረን። እቲ ግዜስ ሕለወልና ኣይነበረን ንኽንሰርሕ ኣብኡ። እምበር መሳርሒ ከይተረፈ፣ ቦታ ኩሉሲ ኣዳልዮምልና ነይሮም እዮም። ብዝኾነ እታ ናይ መደክማ እውን ዓቢ ጽልዋ ነይርዋ እዩ ኣብ ናተይ ፐርሰናል ኮታሲ እዚ ጉዕዞ ምዕባለ ናይ ስነ ጥበብ። ኣብኡ ግን ብርሃነ፣ እዚ ኩሉ ክትገብሩ ከለኹም፣ ምኽንያቱ ኣብ ወደክማ YMCA ክሳብ ክንድኡ ናብ ክለባት ደረጃ መንእሰያት ዝእከብሉ፣ ዋላ እቲ ናይ ቤት ትምህርቲ ከዓ ብውልቃዊ ተበግሶታትኩም እዚ ኩሉ ክትገብሩ እሞ ከዓ ዝዕቀን ዝመስል ስራሕ ኢኹም ተፍርዩ ነይርኩም። ኣሎ ገለ ብኾነ ትረኽቦ ኢኻ ኣብ ሰነድ። እንታይ ስልጠናታት ወሲድኩም ነይርኩም ዘማእዝነኩም? ወል፣ ኣነ ብዝዝክሮ እዚኣ ስልጠና ነይራ ዝብላ የላን። ልክዕዩ እቲ ሃዋሁ ንባዕሉ ተረካቢ ኣይኮነን። ሰንበት ሰንበት ካብ ሰዓት 9 ክሳብ ፋዱስ ኣብኣ ኮፍ ኢልካ ክትስእል እሞ ምስቶም ዝተላለኻዮም ናይ ስነ ጥበብ ማሕበረሰብ ከዓ ክትራኸብ፣ ክትዕልል፣ ተመክሮታት ክትለዋወጥ፣ ስራሕካ ክትረአ ሲ ቀሊል ነገር ኣይኮነን ኣብቲ ጉዕዞ ምዕባለ ናይ ነፍሲ ወከፍ ከሕድሮ ዝኽእል። እሞ እቲ ኣብኣ ዓበይቲ ኮይኖም፣ እቶም ምኩራት ኮይኖም ከምዚ ትገብር ኣለኻ፣ እዚኣ ከምዚኣ ግበር ክብሉኻ ከለዉ ሲ ንባዕሉ እዚ ዓቢ ሓገዝ እዩ። እቲ ድሌት ናይ ውሽጥኻ ኣሎ፣ እቲ ምስ ተውህቦ ዝተኣሳሰር ድዩ እንታይ ድዩ፣ ግን ብልዕለኻ ዘሎ ሰብ ዝያዳ ተመኩሮ ከዓ ከም ዝግበር ክብለካ ከሎ ሲ ዓቢ ጸጋ እዩ። እምበር ከምዚ ስሩዕ ትምህርቲ እዚኣ ነይራ ክብል ዝኽእሎ ነገራት የለን ብወገነይ። ኦኬ። ኣብ ቅድሚ ንሜዳ እንዲ ሰስዐ 74 ቅድሚ ምእታውና ክነብስሎ ደልየ፣ ወላ ድሓር እውን ክንምለሶ ንኽእል ኢና። እንታይ ክዝክር ደልየ ግን ኣብ 72፣ 69 እኮ ሽዑ ንኣሽቱ ሃይ ስኩል እውን ሽዑ ኢኹም ትኣትዉ ዘለኹም። ግን 72 ኤክስፖ ገለ ተሳቲፍኩም ዶ ነይርኩም በቲ ኣርት ምኽንያቱ ሲ? እወ፣ ኣብ 1969 እንዲ እቲ ናይ መጀመርታ ኤክስፖ፣ እቲ ኤክስፖ ሽዑ ናይ ኤርትራ ጥራይ እዩ ነይሩ። ናይ ኢንዱስትሪያዊ ምዕባለታት፣ ከምኡ ከዓ ባህላዊ ምርኢታት ኮታሲ ዘጠቓለለ እዩ ነይሩ። ኣብኡ ከዓ ንሕና ስእልታትና ክንቅርብ ተሓቲትና፣ ኣብ ቻምበር ኦፍ ኮመርስ እዩ እቲ ናህታትና ኣሳእል ኣብኡ ተራእዩ። ናይ ኣስመሮም ከ ኣብ ኤክስፖ እውን ተራእዩ ነይሩ፣ ምስቲ ብሉጽነቱ ግምት ኣትዩ። ብዝኾነ ኣብ 1972 እውን ከምኡ ተሳቲፍና ነይርና። ተሳቲፍና ኢና። እዚታት እውን ኮታ ንምዕባለኻስ ድርኺት ትፈጥር እዩ። ቅድሚት ንክትስጉም ይሕግዝ እዩ። ሕጂ ኣብ 10 ክፍሊ ዝነበርናሉ፣ ማለት ወዲእኻ ን10 ክፍሊ ንኣዲስ ኣበባ ኣርት ስኩል ክትኣቱ ዕድላት ነይሩ እዩ። ፈተና ተፈቲንካስ ኣብኡ ክትኣቱ ዕድላት ነይሩ እዩ። ኣነ ኣማኑኤል ግን ኖኖ፣ እቲ 12ና ወዲእና ምዕባለ ናይ ስነ ጥበብና ከዓ ባዕላትና ንቕፅሎ ዝብል ስምዒት ሕዲርና፣ ወይ ትምህርትና ኢና ንገብር ነይርና። ጽቡቕ። ኣብ ኣስመሮም ትደጋ ኣስመሮም ክዝከር ዘለዎ እዩ። ናትኩም ኣርካን ኣብቲ እዋንቲ ኣስመሮም ኣድሓኖም፣ ዝያዳ ዘይተዘመረሉ ብዛዕባ እቲ ኣበርክትኡ ጽልውኡ ብዙሕ ክፍለጥ ዝግብኦ ኣርቲስት እዩ። ንስኻ ኣብቲ ከባቢኡ ነይርካ ኢኻ፣ ወላ ናትኩም ኣያኹም ይኹን። ብዛዕባ ኣስመሮም፣ መን እዩ ኣስመሮም? ነቲ ሰማዒና ኸ ዝያዳ እንተተላልዮ፣ ከመይ እዩ ድሓር ክሳብ እቲ መወዳእትኡ? ጽቡቕ፣ ብሓቂ ክዝከር ዝግብኦ ሰብ እዩ። ኣብ ምዕባለ ስነ ጥበብ ናይ ኤርትራ ኣስመሮም እቲ ወትሩ ድሙቕ ኮኾብ እዩ። እሞ ኣጋጣሚ ኮይኑ ኣብ ናይ ቤት ትምህርቲ ቀይሕ ባሕሪ፣ ቀደም ሃይለ ስላሴ ካልኣይ ደረጃ ቤት ትምህርቲ እዩ ዝበሃል ነይሩ። መበል 50 ዓመቱ ወርቃዊ ኢዮቤልዩ ዘብዕለሉ ኣብ ዝነበረ 2006 ሽዕኡ ኣብ ሓረግ ትበሃል መጽሔት ነይራ ናይቲ ቤት ትምህርቲ፣ ብዛዕባ ኣስመሮም ጽሒፈ ነይረ። ክጽሕፍ ከለኹ ናይ ኣስመሮም መንፍዓትን ንጥፈታትን ኣብቲ ሽዑ እዋን ጋዜጣ ዝወጽእ ዝነበረ ተወኪሰ፣ ካብ ሓዉ መኮንን ዝበሃል መምህር መኮንን ካብኡ ተወኪሰ፣ ካልኦት እውን ጸጋይ ኣስገዶም ወዲ ገዛውቱ ስለ ዝነበረ፣ ኮታ ቃለ መጠይቕ እንዳገበርኩ ናተይ ተመስጦን ተዘክሮን ከዓ ሓዊሰ፣ እታ ጽሕፍቲ ኣዳልየ፣ ከም ኣብ ማሕተም በቂዓ ማለት እዩ። ስለዚ ኣስመሮም ኣዝዩ ተውህቦ ናይ ስነ ጥበብ ዝተዓደሎ እዩ ነይሩ። ኣዝዩ ከዓ ዕዉት ነይሩ። እቲ ተውህቦ ጥራይ ኣይኮነን ነይርዎ፣ ጻዕረኛ እዩ ነይሩ። ትምህርቲ ናይ ስነ ጥበብ ተማሂሩ ትብሎን ኢኻ ማለት ስሩዕ። እንተኾነ በቲ ሽዑ ዕድላት ዝነበረ ካብ ደቂ ገዛውቱ በዓል ጸጋይ ኣስገዶም፣ ጸጋይ ኣስገዶም ከዓ ካብ ጣልያን ገለ ዝረኸቦ እንዳተኸፋፈልካ እንዳተባባዕካ ዝኽየድ ዝነበረ እዩ። ብዝኾነ ኣስመሮምሲ ኣብ ስሩዕ ቤት ትምህርቲ ኣትዩ ተማሂሩ ዘይኮነሲ ሰልፍ ቶት ኮታ ባዕለ ምሁር እዩ ኣስመሮም። እሞ ንፉዕ ከዓ ስለ ዝነበረ መወዳእትኡ ንኣሜሪካ ክመሃር ኢሉ እኸይድ። ኣብኡ እንዳተማሃረ ኣብ ስራሕ ከዓ ይጽመድ ስለ ዝነበረ ኣብ ናይ ኣርት፣ ዋላ ከምዚ ኩሉ መንእሰይ ዝገብሮ ዝነበረ ከዓ ኣብ ከምዚ ናይ ስምዒት ናይ ሸቃላይ ናይ ፕሮለታርያ ክምኮር ክብል ኣብ ሓንቲ ፋብሪካ ናይ ርሳስ ኣቱ። ሕጂ ሕማም ፈርፈር ስለ ዝነበሮ ካብ ቅድም ኣትሒዝካ እንዳሰርሐ ከሎ እታ ሕማም ፈርፈር ትመጽእ እሞ ኣብቲ ሚሽን ኣትዩ ይጠሓል። ሕጂ ሬስኡ ተኣርዩ እዩ ዝመጽእ ካብ ኣሜሪካ ነስመራ፣ ኣብ እንዳ ማርያም ኣስመራ ከዓ ይቕበር። ሽዕኡ ክንቅበሎ ኢልና፣ በርሀ ኣርኣያ ዓርኩ እዩ ነይሩ፣ ብልግነት እውን ኣትሒዝዎ ነይሩ ካብ ደቁ፣ በዓልቲ ቤቱ ኣማኑኤል ኣፈወርቂ፣ ኣነ ኮይንና ክንቅበሎ ከይድና ነይርና። ኣብታ ናይ መጀመርታ መዓልቲ ኣጋጣሚ ኮይኑ ምስ ናይ ጉዕዞ ናይ ነፋሪት ኣይመጸን፣ ንጽባሒቱ ግን መጺኡ። ድሕሪ ኣስመሮም እውን ኣነ እየ ምስ ኣቦይ በርሀ ኣርኣያ ዝሰርሕ ዝነበርኩ። ኣቦይ በርሀ ኣርኣያ ከዓ ደራሲ እዮም ነይሮም። በዓል ጥርዚ ዕብዲ፣ ምቁር መርዚ ገለ እንዳበልካ ዝጽሕፉ ዝነበሩ እንድዮም። ሕጂ ስእልታት ዘድሊ ዝነበረ ድሕሪ ኣስመሮም ምኻዱ ንኣሜሪካ ኣነ እየ ዘብሎም ነይረ። ድሓር ብልግነት እውን ንዓይ ካብቶም ደቆም እውን ክህቡኒ መጺኦም፣ ሃንደበት እዮም መጺኦም ኣብ ገዛ። ነደይ ኣበይ ኣሎ ደኣ ብርሃነ እንተበልዋ፣ ድሮ እታ ቀዳማይታ ንሰንበት ትኸውን ጥምቀት ከምዚ ኢሉ ከጽንዕ ከይዱ ናይ ማትሪክ ስለ ዘሎ ምስ ዓርኩ ከጽንዕሲ እንዳ ዓርኩ እዩ ሓዲሩ ዘሎ። እሞ ካብ ደቅኹም፣ ካብ ደቅኽንሲ ግድን ክወስድ ኣለኒ ኢሉ ንሚካኤል ወስዶ ብንእሽቶ ከሎ። ሚካኤል ባልጋ ክኸውን ማለት እዩ። ብዝኾነ እቲ ናብ ስድራ ኣስመሮም ክምለስ፣ ናብ ኣስመሮም ክምለስ፣ ኣስመሮም ኣዝዩ ዕዉት ስነ ጥበበኛ እዩ ነይሩ። ክሳብ ስድርኡሲ በቲ ሙያ ናይ ስነ ጥበቡ ክሳብ ገዛ እዩ ሰሪሑሎም። ኦኬ፣ እቲ ግዜ እቲ? እወ፣ እቲ ግዜ እቲ። ፓራዲዞ ድዩ ነይሩ ገዛውቲ? 12 ምስ ወደአሲ ስራሕ ኣይና ኣብዚ ክኣቱ፣ ኣብዚ ክረክብ ገለ ኣይበለን። ቀጥታ እዩ ኣብኡ ዝኣቱ። ፓራዲዞ እንዲ ገዛውቲ ሓቂ? እወ፣ ፓራዲዞ እዩ ገዛውቱ። ሕጂ ቀጥታ እንዳሰኣለ ሽዑ ኣሜሪካውያን ከዓ ነይሮም ብብዝሒ ኣብ ቃኘው ስቴሽን። ኮታ ጽቡቕ ዕዳጋ እዩ ነይርዎ። ሰርሕ የብል። ካልእ ሓንቲ ነይራ ኣዝመራ ኣድቨርታይዚንግ ኤጀንሲ ድያ ገለ ትብል፣ ጳውሎስ ወዲ ራጅማች ስብሃቱ ዝገበራ ተኣሽሙ ነይራ፣ ኤጀንሲ ነይራ ናይ ኣድቨርታይዝመንት። ኣብኣ ኣስመሮም ተኣሽሙ ኢላስትሬሽንስ እናገበረ፣ ሃይለ በርሃ ከዓ ሕጂ ኣብ ቤተ መዘክር ኣባል ዘሎ፣ ንሱ ከዓ እቲ ጽሑፋዊ እቲ ካሊግራፊ ካሊግራፊ። እናገበሩ ይገብሩ ነይሮም። ዝኾነ ኣነ ንባዕለይ ከማን ድሕሪ ኣስመሮም ምኻዱስ ነታ ስራሕ ክኣትዋ እውን ወይ ጳውሎስ ከዓ ወዲ ገዛውትና ስለ ዝኾነ ኮንታክት እውን ኮታ ርኻብሲ ጌርና ነይርና። ብዝኾነ ኣነ ንድሕሪኡ ጸናሕኩን ንሜዳ እየ ዝወጽእ። ጳውሎስ ከዓ ብጸላኢ ከዓ ይቕተል፣ ይርሸን። ሕጂ ብዝኾነ ንሳ እውን ንኣስመሮም ከም ተወሳኺት ስራሕ ነይራ። እታ ናይ ኢላስትሬሽንስ፣ ስእላዊ መግለጺታት ናይ ትካላት መወዓውዒ ዝግበር ዝነበረ። ብዝኾነ ኣስመሮም ኣዝዩ ኣዝዩ እቲ ተውህብኡ ሲ ልዑል እዩ ነይሩ። ኣብ 27 ዓመቱ እዩ ከዓ ብሓደጋ ኣብ ኣሜሪካ ህይወቱ ዝሓልፍ፣ ዝመውት። ስለዚ ኣስመሮም ጥራይ ሰኣላይ ኣይነበረን፣ ቀባኣይ ጥራይ ኣይነበረን፣ እንኮላይ ሙዚቀኛ እዩ ነይሩ። ባንዲ ነይራቶም፣ ክሳብ ኣብ ውሽጢ ኢትዮጵያ ከይተረፈ ንኣዲስ ኣበባ ከይዶም ሲ ምርኢታት ዘቕርቡን ዘርእዩ ዝነበሩ እዮም፣ ሙዚቃዊ ምርኢታት። ካልእ ኣስመሮም ከም ሰብ ኣዝዩ ህዱእ፣ መስተውዓሊ፣ ዕጉስ፣ መልክዐኛ፣ ጽፉፍ ኣከዳድና ኣረጋግጻ ዝነበሮ ሰብ እዩ። ስለዚ ዓብዪ ክእለት ሒዙ እዩ ኣብ 27 ዓመቱ ዝቑጸ። እዚ ሰብ እዚ ጸኒሑላ ነይሩ እንተዝኾን ንኤርትራ ሲ ብዙሕ ብዙሕ ስርሓት ምሓደገልና እምበር ኣብ ኣስመራ ጥራይ ሳ ዳርጋ ኣብ ብዙሕ ቦታታት ናቱ ስራሓት ሲ ኣብ ገዛውቲ ኣሎ። ክሳብ እታ ናይታ መበል 50 ዓመት ወርቃዊ ኢዮቤልዩ ናይ ቤት ትምህርቲ ቀይሕ ባሕሪ ምምስራት ወይ ምጅማር ዝበሃል፣ ኣብታ ሓረግ ትብል መጽሔት ኮታ ካብ ዘሎ ገዛውቲ ስእልታቱ ኣኻኺብካስ ምርኢት ናይ ምግባር ዕላማን ሕልናን ነይሩኒ። ሕጂ እውን ኣይዓረፍኩን። ኩሉ ሻዕ ብዛዕባኡ እየ ዝሓስብ። ወዲብካ ኮታ እቲ ኣሳእል ኣብዚ ዝሃለወ ይሃሉ፣ ብፍላይ ኣብ ውሽጢ ኤርትራ ዘሎ ኣምጺኻ ምርኢት ከም ዝረአ ጌርካ ህዝቢ ከም ዝሪኦ፣ ኣብዚ እዋን እዚ ከም ዝግበር ነይሩ ኢልካ ንህዝቢ ከተላሊ፣ ንመንእሰያት ከኣ ዝያዳ ከተበራብር ዓቢ ኣበርክቶ ስለ ዝህልዎ፣ ምርኢት፣ ዕብይ ዝበለ ምርኢት ክውደበሉ ሲ ኩሉ ሻዕ ኣብ ሕልናይ ዘሎ እዩ። እዋ፣ ምኽንያቱ ኣፍልጦ ምስጋና ዝግብኦ ክዝከር ከኣ ወትሩ ኣርካን ስለ ዝኾነ እየ ነልዕሎ ዘለና። ብሓቂ፣ ብሓቂ። እወ፣ ኣብቲ ቅድሚ ምውጻእኩም ፖስተራት ሽዑ እዚ ናይ ምርኢታት ናይ ድራማ ኣብ በዓል ቺነማ ኣስመራ ዋላ ኣብ ካልእ ዝረአ ዝነበረ ከምኡ ተዳልዉ ነይርኩም ኢኹም። ሓንቲ ትጥቀሰላ ኣብ ገለ ኣንቢበ፣ ናይ ኣስመሮም ሃብተማርያም ድራማ ፖስተር፣ ብዛዕባኣ ካልእ ከምኡ ዝመስል ተመክሮታትካ እንተተዕልለኒ። እወ፣ ሕጂ እወ፣ ጽቡቕ ጌርካ። ኣስመሮም ሃብተማርያም ዝደረሳ ድራማ መሬት መሬትና መሬት ዓደቦና፣ መሬት ዓደቦና ገለ ትብል። ዖና ዖናና መሬት እወ፣ ዖና ዖናና መሬት ዓደቦና እያ ትብል እታ ኣርእስታ። ሕጂ ኣጋጣሚ ምስ ሓደ ጃሜትራይ ኣብ ልዕሊ ፋርማሲ ሓማሴን ዘላ ፓላሶ እያ። ምስኡ ኸዓ ካልኣይ መሓሙድ ዝበሃል መሳርሕቱ ነይርዎ። ተላለዩ። ሕጂ ኣብኣ ኣብታ ቦታ ምስ ኣስመሮም ንላለ ከም ሰብ እሞ ከምዚ ደኣ ድራማ ዖና ዖናና መሬት ዓደቦና ትበሃል ኣላትኒ እሞኒ ፖስተር ክትገብረለይ ይብለኒ። ብዙሕ ዲቴይልስ ካይነገረኒ ከሎ እታ ስእሊ ይስእላ። ኣስመሮም ከዓ ይሕጎስ። ብዝኾነ ኣብ ሳይዝ ሜትሮ ብ70 ሴንቲሜትር ክንዲኣ ትኾን ተዓቐና። ኣብ ሲነማ ኣስመራ ኣብቲ መርሻቤዲ ዘሎ መጠቅዒ ኣሎ፣ ኣብኡ ተጠቂዓ። ኣነ ንባዕለይ ከን ኣጋጣሚ ኮይኑሲ ንዓኣ ብኣ ሕልፍ ኢለ ጠጠው ኢለ ንዓኣ እንዳተዓዘብኩ ከለኹ ሓደ ሰብ እንታይ ኢሉ ርእይትኡ ህብ ነይሩ፣ ብኣ ነዚኣ ዝደረሱን ነዚኣ ዝሰኣሉንሲ ብህይወቶም ኣለዉ ኢሉ ከድንቕ ሰሚዐዮ። ክግረም። እወ፣ ብዝኾነ እታ ዑና ዑናና መሬት ዓደቦና ኣብኡ እቲ ንዓይ ዝስምዓኒሲ እንታይ ኣርእየኒ እንድዒ ብዘይ ፍርሂ ገሊፀ እቲ ሃገራዊ ስምዒተይ። እሞ እታ ምርኢት ክትረአ ተባሂሉ ክሳብ ትኬታት እዩ ተሸይጡ። ኣብቲ ናይ መወዳእታ ሰዓታት ጠጠው ትበል ተባሂላ ጠጠው ኢላ። ነስመሮም ሽዑ እንታይ ኢሎሞ እንታይ ገይሮሞ ዝርዝራት የብለይን። ኣሲሮሞ። ሽዑ፣ እወ፣ ኣሲሮሞ። ኣሲሮሞ። ገለ ከም ዝሓተቶ ደኣ ፈልጥ፣ ይዝከረኒ። ግን ከምቲ ክስታይ ኮታሲ ምኽልካሎም ኣብ ካልእ ክብድ ዝበለ ነገራት ኣየውደቕዋ። ካልእ ሓንቲ ድርሰት እውን ነይራ፣ ወርቂ መፍትሕ ናይ ኣስመሮም እያ ንሳ ኸዓ። ወርቂ መፍትሕ ዘይከፍቶ ቤት የልቦን ትብል። ኣብኣ ሕጂ ኣነ ተዋሳኣይ ክኸውን እጃም ተዋሂቡኒ ነይሩ። ትዋሳኦስ ነርካ ዲኻ? ተዋስኦ ክትኣትው በቃ ሃንደበት? ክትኣትው ኢሉኒ። ኣነ ከዓ ምስቲ ንእሽተይ ምዃነይ ሽዑ መንእሰይ ኮይነ፣ መንእሰይ ከዓ ውዑይ ሕራይ ኢለ እጃመይ ተዋሂብኒ ጽንዒ። ሓደ ካብቶም ደቂ ናይታ ኤርትራ ትሽዓተ እንድዮም እቶም ደቃ። ኣነስ ሓደ ካብዞም ትሽዓተ ኮይነስ ዝፃወቶ ተራስ ተዋሂቡኒ ነይሩ፣ ኣጽኒሐዮ ከዓ ነይረ። ብኣ ኣቢለ እታ ተዋስኦ ኣትያ ነይረ ስለ ዝኸውን ምቐጸልኳ መስለኒ። ብኻልእ ገጽ ከዓ ምፈለጥናካ። ምቐጸልኳ ነይረ። ብዝኾነ ንሰን ኣለዋ ዝዝክረን ካብ ዝገበርክዎም ፖስተር። ግን ፖስተራት ካልኦት ሰኣልቲ እውን ዋላ እዚ ናይ ፊልም ናይ ህንዲ ዶ ናይ ገለ ዋላ ካብቲ ፖስተራት ቀዲሖም የዕብይ ኣቢሎም ገለ ዝሰኣሉ እውን ነይሮም እዮም። ካልእ ብዛዕባ ንትሕዝቶ ናይ ንስእሎ ዝነበርና ነገራት፣ እታ ሃገራውነት ኣይትተርፍን እያ፣ ግን ብሕቡእ መንገዲ ብኣብስትራክት ወይ ሰሚ ኣብስትራክት እንዳገበርካ ወይ እውን ሰብ ዘይሪኦ ንስኻ ጥራይ ትፈልጦ ከምኡ ስራሓት ይስራሕ ነይሩ እዩ። ወገን ናይ ኣስመሮም ዝዝክራ ናይ ጋሽ ባርካ ግፍዒ ተንፀባርቕ ናይ ምቅፃል ገዛውትን ሰባት ምቕታልን ዝሰርሓ ዝዝክር ኣላ። ኣነ እውን ብወገነይ ዝሰራሕኽዋ ግን ከዓ ዘይወዳእኽዋ ኤርትራ ግዝእቲ ምዃና ብመንገዲ ኣፍሪቃ ገይረ እየ ክገልፃ ፈቲነ። ነቲ ማእሰርቲ ከዓ ዝፈትሕዎ እቶም ንኣሽቱ ወለዶ ምዃኖም ናይ ብሓቂ ንሱ እዩ ተገይሩ። እቶም ኣቦታትና ተኣሲሮም ተገፊዖም እንድዮም ነቲ መግፋዕትን ስቅያትን ከዓ ክፈትሕዎ ዝኽእሉ እቶም ናይ ሽዕኡ ናይ 60ታት ናይ 70ታት መንእሰያት ዝነበሩ እዮም። ንሶም ካልኦት ከዓ እንዳተሓወስዎም መወዳእትኡ እቲ ናፅነት መፅዩ። ስለዚ እቲ ግፍዒ ሲ ብንኣሽቱ ወለዶ ከም ዝፍታሕ ዝብል ኮታ ንምግላፅ ዝገበርክዎ ስእሊ እውን ኣሎ። እሱ ግን ኣብ ፓብሊክ ከተውፅኦ ኣይትኽእልን ኢኻ፣ ክትርጉሞ ስለ ዝኽእሉ። ኤኒሃው ሕቡእ ዝኾነ ነገራት ናይ ምስኣል ነገራት በብወገንካስ ነይሩ ትርጉም ትህቦ። ኣብርሃም ሳህለ ኣብቲ ናትኩም ግዜ ኢንቮልቭድ ድዩ፣ ሕቑፍ ድዩ ነይሩ ኣብቲ ናትኩም ምንቅስቃስ ሽዑ? ነይሩ ድዩ ዋላ ብድሕሪኹም? ነብርሃም ሞር ሰኣላይ ምዃኑ ዝፈልጦ ኣነ ኣብ ሜዳ ምስ ከድኩ እየ። ብዝኾነ ግን ነብርሃም ሳህለ ኮታ ፍላይ ማንትኡ ነማንኤል ሳህለ እንድዩ። ንሱ ኣብ ስነ ጥበብ ኣብ ቅብኣ ካርቱን ይነጥፍ እዩ። ብፍላይ ኣብ ካርቱን ተኣምር እዩ። ኣብ ኮታ ገለ ጉጅለ ኹን ኢልናሲ ብዛዕባ ኣብርሃም ሳህለ መፅሓፍ ንዕኡ ዝተወፈየት ነዳሉ ተባሂሉ ተዳልያ ኣላ። ሕጂ ተሓቲማ ክትወፅእ ኣብ ትፅቢት ዘላ እያ። ኣብ ትፅቢት ዘላ እያ። እሞ ኣብርሃም ብልክዕ ኣብዚ ከባቢናሲ ብካርቱን ዝለዓለ ደረጃ ዝዓተረ እዩ እንተበልኩሲ ምግናን ኣይመስለንን። ብዝኾነ ነብርሃም እውን ዕድመ ይሃቦን ከፍሪ እንዳኸኣለ እዩ ተፈልዩና። ስለዚ ናይ ኤርትራ ምዕባለ ስነ ጥበብሲ ኣዝዩ ዘሕዝን እዩ። ኮታ ናይ ኣስመሮም ብንእሽትኡ ምሕላፍ፣ ናይ ኣብርሃም ሳህለ እውን ከፍሪ እንዳኸኣለ ምሕላፍ ይስምዓካ። ብዙሕ ነገራት ከበርክቱ እንዳኸኣሉ፣ ከፍሪ እንዳኸኣሉ። ከምኡ ምስ ናይ ኣስመሮም ጸሚደ ክዝከር ስለ ዘለዎ እየ ነብርሃም ጠቒሰልካ። ኣዝዩ እቲ ጽቡቕ ነገሩ መጽሓፍ ካይተረፈ፣ እታ መጽሓፍ እቲኣ ከማን እታ ናይ መጀመርታ ንስነ ጥበበኛ ዝተወፈየት መጽሓፍ ካይኮነት ኣይክተርፍን እያ። ምናልባት ካብ ትዳሎ ነዊሕ ዓመታት እያ ገይራ፣ ግን ክሳብ ትሕተም ግን ምናልባት ግዜ ወሲዳ ክትከውን ትኽእል እያ። ሓደ ካብቶም ኣብኣ ዘዳለውኻን ሃብቶም ምሕረተኣብ፣ ንሱ እውን ካርቱን ስለ ዝገብር፣ ብወገን ናይ ካርቱን መዳያቱ ንዕኡ ዝትንትን ዝገልጽ ክቐርብ እጃም ተዋሂቡ ገይሩ። እታ መጽሓፍ ካይተሓትመት ግን ንሱ ተሰዊኡ ሓሊፉ። ንሱ ኣርኪቦ። ንሱ ሓሊፉ ኣርኪቡ። ኣባሓጎይ እወ፣ ሃብቶም። እወ፣ እወ፣ ኣርኪቡ። ዝኾነ ደሓን እንድሕር ንሳ ተገይራ ሲ ናይ ብሓቂ ዓቢ ነገር ነቲ ስነ ጥበብ ናይ ኤርትራ ሲ ዓቢ ዓቢ ኮታ እዚ ተኣሽቡ ንቕድሚት ናይ ምድፋእ ባይታ ክትገብር እዩ። ዳርጋ ናብ ሜዳ ገጽና ክንከይድ፣ ገለ እንተሎ ድሓን ክንምለሶ ኢና። ሕረ፣ ንመለስ። ብሱል ስለ ዝኾነ፣ ብዚ 74 መወዳእታ፣ እቲ ውድዕ፣ እቲ ባይታ እንታይ ይመስል፣ እቲ ሽዑ ዝነበረ ሃለዋት ፍሉጥ ስለ ዝኾነ፣ ኣገዳዲ እዩ ኸኣ። ቀሳቢ እዩ ነይሩ፣ ዋላ እቲ ክትብሎ ዝጸናሕካ፣ እዚ እድገት ብህብረት ዝብልዎ መጺኡ፣ እቲ ናይ ሃገር ኩነታት እውን ተሓሚሱ እዩ። መንእሰይ ከኣ እቲ ምርጫታቱ ንሱ እዩ፣ ወይ ንገድሊ ወይ ንስደት እዩ። እቲ ናይ ገድሊ ምርጫ መጺኡ። መወዳእታ 74 ጉዕዞኻ ንሜዳ ኣትሕዘና፣ በየን በየን ጌርኩም ኬድኩም እንዳበልና። እሺ። ከምዚ ኣቐድም ኢለ ዝነበርኩ ተማሃራይ ኣብ ኣስመራ ዩኒቨርሲቲ ካልኣይ ዓመት እንዳተማሃርኩ ከለኹ፣ እቲ ዘመቻ ዝበሃል፣ እድገት ብህብረት ዝበሃል ይብገስ። ካልእ ኸዓ ኣብ ገዛውትና ሽዑ ሰይንታ እዩ ነይሩ። ጦር ሰራዊት እዩ፣ ዩኒፎርም ገብር እዩ። ካልእ እዋን ከዓ ኮምፕላሴነ ገይሩ ከምዚ ኣይታንቲ ዶ ገለ እዩ ዝመስል ክትሪኦ ከለኻ። ውሽጡ ግን ሴኩሪቲ እዩ። ኣጋጣሚ ንመሓዛ ኣደይ ምስ መሓዛ ስድራና ማለት እዩ። ደቂ ገዛውትናስ መን ምስ መን ይኸይድ፣ እንታይ ይገብር፣ ኩሉ ፈልጥ እየ። ሕጂ ኸዓ ኣነ ድላይ ክገብር እኽእል እየ ኢሉ ምስ ነገራ ነታ ሰበይቱ፣ ንሳ ኸዓ ነተን መሓዛ ስድራና ምስ ነገረተን፣ ንሰን ከዓ ነደይ ነግረኣ። እዚኣ ኸዓ ኣነ ኣብ ርእሳ ናይ ዘመቻ ነዚኣ ኸዓ ይእክብ። ሕጂ ጥዕና ጽቡቕ ኣይነበረንን። ሽዑ ኦፐሬሽን ናይ ኣልሰር ገይረ። ገና ከይደልደልኩ ከለኹ እዚ ኩነታት ስለ ዝነበረ እሞ ኣነሲ ክወፅእ ጥራይ እዩ ዘለኒ ሜዳ እምበር ኣብ ዘይፈልጦ ሃገር ከይደ ምስ ኩነታት ጥዕናይ ስቕ ኢለ ኣብኡ ክመውት ኣይኮንኩን። ሞት እንተኮይናሲ ኣብ ምስ ህዝበይ፣ ህዝበይ ከዓ እንዳገልገልኩ ሞት ትምፃእ ኢለ እየ ዝወፅእ። ክወፅእ ከለኹ ንማኑኤል ይነግሮ፣ ናብ ህዝባዊ ግንባር ምዃነይ የረጋግፅ፣ እሞ ምሳኻ ክወፅእ እየ ይብለኒ። መወዳእትኡ ግን ዋላ እታ ክወፅእ ከለኹ ሲ ነዲያ ኣፍሊጠ እየ ዝወፅእ። ኣነ እየ ከዓ ቦኽሪ። ኣነ እየ ከዓ ንኣሕዋተይ ክንዲ ኣቦ ኮይነ ሲ ኣጆኹም ክብሎም ዝግባኣኒ ዝነበረ። ግን ኣማራፂ ኣይነበረን፣ ክወፅእ ጥራይ እዩ ነይሩኒ። ስለዚ እታ ክወፅእ ከለኹ ናይ መወዳእታ ሲ ኣማኑኤል ኣፈወርቂ ከማን ኣደይ ከተፋንው ከላስ ምሳይ ነይሩ። ሕጂ መወዳእትኡ ግን ኣማኑኤል ኣነ ምስ ጥዕናይ ክተርፍ እየ ብለኒ። ንስኻ ካሊእ ትተርፍ፣ ቦኽሪ ኢኻ፣ ጥዕናኻ ጸገማት፣ ኣብ ጥዕና ጸገማት ኣለካ። ስለዚ ሲ ዘይትተርፍ በሎ፣ ኣማራጺ የብለይን። እቲ ሃገራውነት ኣብ ቦትኡ ኣሎ። ምስ ከም ትብሎ ዘለኻ ምስ ኩነታተይ ኣብዚ ኮይነ እውን ምሰራሕኩ፣ ከም ትብሎ ዘለኻ፣ ኣነ ኣብዚ ኮይነ ክሰርሕ እንዳትብል ዘለኻ፣ ኣነ እውን ምሳኻ ኣብዚ ምሰራሕኩ፣ ግን ኣማራጺ የብለይን። ክወፅእ ጥራይ እዩ ዘለኒ ኢለ ይወፅእ። ኣማኑኤል እውን ድሕሪ ዓመት እዩ ዝስዕበኒ። ንሜዳ። ንሜዳ ስዕበኒ። ብዝኾነ ምስ ወፂኻ እንድዩ ዝበሃል ዘሎ። ምስ መን የራኽበኒ? እዚ ኣኮይ ነይሩ። መሓሪ ገረማርያም በሃል፣ ኣብ ፖይንት 4 መምህር እዩ ነይሩ። ክወፅእ እየ ምስ በልክዎ፣ ምስ ሰባት የራኽበኒ፣ ምስ መን ረኸበኒ? ምስ መሓሪ ገራህቱ። ንተስፋንኪኤል ገራህቱ ሓዉ እዩ። ድኽርያ። እወ፣ ንሙሴ ኸዓ፣ ሙሴ ኪዳነ። እቲ ሙሴ ኪዳነ እዚ መጽሔት ሳግም ነበረ ድሓር ድዩ? እወ። ኦኬ። ሙሴ ኪዳነ ቀጢን። ቀጢን ኣሎ ዶ? እወ፣ ሕጂ እውን ኣሎ። ኣሎ። ሕጂ ቤተሰብና ኢና ንሕና። ብዝኾነ፣ ከምኡ ስለ ዝኾነ የራኽበኒ ክወፅእ ምስ ወሰንኩ። እሞ ይብለኒ ሽዑ፣ መን ኢኻ ትብሎ? ክወፅእ ምስ በልክዎ፣ ምስኦም የራኽበኒ። ክገርመካ፣ መሓሪ ገራህቱ ሲ ኣብ YMCA ዋይስመን ክላብ ገለ ትበሃል ነይራ። ብሓንሳእ ደቂ ክላብ ኢና ነይርና። እቶም ኣብኣ ዝነበርና ግን ገሊኣትና ናብ ጀብሃ፣ ገሊኣትና ከዓ ናብ ሻዕብያ ኢና ንኸይድ። ሕጂ ደቂ ክላባት ኮለና ሲ ከይተፈለጥና ፅኒሐ። ብዝኾነ ግን ኣብቲ መወዳእታ ክኸይድ ከለኹ ንሱ እዩ ክሳብ ዓዲ ንፋስ ምስ ሙሴ ኮይኖም ዘብፅሑኒ። ምሳይ ከዓ መን ነይሮም? ረዘነ ስዩም እንዳ ፍትሒ ዘሎ፣ ጎይትኦም ተባሃለ ከዓ ስም ኣቦኡ ሕጂ ኣይዘከርክዎ፣ ኣለማያ ኮሌጅ ዝመሃር ነይሩ። በዚ ዓዲ ንፋስ ኣቢልና ኢና ንወፅእ። ዓዲ ንፋስ ምስ በፃሕና ኣብቲ ላዕላይ ማለት እዩ፣ ኣባቡ ዝበሃል እንዳ ዜና ዘሎ ሕጂ ምስ ካልኦት ክልተ ርእሱ ነይሩ፣ ሰለስተ ርእሱ ንዕኦም ተመለሱ ኢሎም ከምዚ ንኢሶም መስለኒ፣ ንሱ ከዓ ምሳና ተፀንቢሩ። ካብኡ ካልኦት ተኣኻኸቡ ነይሮም። ንርእሲ ዓዲ ንድይብ እንዳደየብና ከለና ኣብ መንገዲ ረዘነ ስዩም እግሩ ይቆፀ። ኣነ ከዓ ሰለ ይበሃሎ። መሬት ከዓ እናሓዘት ትኸይድ ትፅልምት። ሓር መንገዲ ስሒትና ክንዲ ትኽ ኢልና ንርእሲ ዓዲ ንወፅእ ንየማን ንጥወ። ሽዑ ድፍዓት ናይ ኲናት ሕድድ ሕድ ገለ ዝነበረ ብላያት ክዳውንትን ገለን ከዓ ናብኡ ንረክብ። ብዝኾነ ንጠፍእ ምህላውና ፈሊጥና ንድሕሪት ንምለስ። ድሕሪ ተመሊስና ኣብቲ ደንበ ንሓድር። ንግሆ ሽዑ መንገዲ የትሕዙና ኣብ ላዕሊ ንወፅእ። ላዕሊ ምስ ወፃና ኣብኣ ዝቕበሉና በዓል ወዲ ልቢ እዮም ነይሮም። ንኢሳያስ ሕጂ ፕሬሲደንት ፕሬዚደንት ዘሎ ኢሳያስ ኣፈወርቂ ከዓ ሽዓ ኣብኣ ንሪኦ። ቀጢን ፅልም ዝበለ እዩ ነይሩ። ከምዚ ሕጂ ቀይሕ ኣይኮነን። ኣብኣ ንርአ ንሪኦ ማለት ንሕና። ንረዘነ ስዩም ግን ሰሌ እንዳበልኩ እግሩ ተቆፂኡ ነው። ብዝኾነ ባሕሪ ባራ ንወርድ። ኣብ ባሕሪ ባራ ነፀንሕ። ኣብ ባሕሪ ባራ ከዓ ንሳሕል ንወርድ። ኣብ ባሕሪ ባራ 6 መዓልቲ ገለ ኢና ንገብር። እቲ ሓድሽ ዓመት፣ እቲ ልደትሲ ኣብ መንገዲ ኢና ነሕልፎ። ሓድሽ ዓመት ከዓ ኣብቲ ብሊቓት ገለ ንኣቱ። ኮታ ዳርጋ ናይ 8 መዓልቲ ጉዕዞ ጌርና። ምስቶም 800 ዲኻ ነይርካ? ምስቶም 400። 300 ኢና ንሕና። 300 ኢኹም። 60 መጀመርታ መፂኦሞም ሽዑ ኣብ ሓደ እዋን ክንድኡ ሲ ተራእዩ ስለ ዘይፈልጥ ብዝሒ ኣዝዩ እዩ ገሪምዋ እታ ውድብ። ድሕሪኦም እውን 60 መፂኦም ግን ለሚዶሞ እቲ ምብዛሕ ማለት እዩ። ንሕና 300 ዝበዝሓና ኢና ከዓ መፂና። ብዙሕ ክስታይ ኣይነበሮ። ምክንያቱ ሲ እቲ ብብዝሒ ምስላፍ ሲ ለሚዶሞ ፀኒሖም። ብድሕረና እሞ ከዓ 600፣ 1000 እውን ዝመፁ ነይሮም። ኣብ ባሕሪ ባራ 1000 ተኣኪቦም ነይሮም። ደቂ ፋፋ ዝኾንኩም በጃ ተፈለዩ ምስ ተባሃሉ 200 ዝኾኑ ግዜ ኢሎም እሶም ተመሊሶም ማለት እዩ። እቶም 800 ከዓ ስዒቦም። ሕጂ ከምኡ እንዳልካ እቲ ብብዝሒ ናይ ምስላፍ መፂኡ። ድሓር ምስቲ ብብዝሒ ምስላፍ ከዓኒ ብዙሕ ሞያ ዘለዎም ትምህርቲ ዘለዎም ሰባት ከዓ ናይ ብሓቂ ብብዝሒ ናብ ህዝባዊ ሓይልታት ክስለፉ ተራእዩ። እዋ፣ ክንነብር ኢና። ታዕሊም ገጽካ ኢኻ፣ ታዕሊም ሩቲን ስለ ዝኾነ ዳርጋ ተመሳሳሊ። ሽዑ ወርሒ ገለ ኢና ተዓሊምና። ኣነ ከዓ ቀጥታ ሽዑ ናብ ክስቶ ኣቱ፣ ናብ ሚኒስትሪ ዜና። እዚ ክፍሊ ዜና፣ ክፍሊ ዜና። ኣበይ ነይሩ ሽዑ ቦታው? ሽዑ ብሊቓት ነይሩ። ኣብ መጀመርታ 75 ኣብቲ ብሊቓት ዜና፣ ክፍሊ ዜና ዝኣቱ። ሕጂ ኣብ ከመይ ኮ እቲ ክፍሊ ኣላሊና፣ በዓል መን ጸኒሕሙኻ ከም ቅርጺ እወ፣ ንጥፈታት? ሕጂ ብወገን ናይ ዓረብ መሓመድ ዓሊ ዑማሮ፣ ወዲ ሸኽ ዝብሎ ከዓ ታይፕ ዝሃርመሎ። ታይፕ ናይ ዓረብ። እወ። ብወገን ናይ ትግርኛ ምስንዳእ ዝገብሩ ዝነበሩ ከዓ ሃይለ መንቆርዮስ፣ ገብረ ሚካኤል ወዲ ኣርባዕተ እዚኦም ነይሮም። ብወገን ናይ ስእሊ ከዓ ተኽለ ዝበሃል። ተኽለ? እወ፣ ተኽለ ካሜራማን እዩ። ኦኬ። ተኽለ፣ እብራሂም እውን ነይሩ። እብራሂም ቆራፂ ኢዱ። እብራሂም፣ እወ። እወ፣ ቆራፂ ኢዱ። ጀብጀብ ዝቆረፆ ርእሱ ንሱ ነይሩ። ቆራፂ ኢዱ ኮይኑ ስእል ቀሊል ነገር ኣይኮነን። እወ፣ ሕጂ ብወገን ስእሊ ናይ ኢድ ከዓኒ መብራህቱ በራኺ ሕጂ ጀርመን ኣሎ። ንሱ ጸንሓኒ ክነግረኒ ከሎ መብራህቱ፣ እዚ ንስነ ጥበብ ዝምልከት ኢሳያስ እዩ ዝገብሮ ነይሩ። ንከም በዓል ንሕናን ዕላማናን። እዚ ዕብይ ኣቢልካ ኣርእስቲ ኣብ ሴንተር ዲዛይን ምግባር ከምኡ ገብር ነይሩ። ወዲ ማና ዝበሃል እውን ነይሩ። ድሓርያ ብሽወደን፣ ሽወደን ሕጂ ኣሎ የለን እንድዒ። ብዝኾነ ግን ኣብ ናይ ስእሊ ኣካልሲ ከም ዝነበረ፣ ብዝኾነ ኣነ ንመብራህቱ ተጸንቢረ ካልኣይ ኮይነ ማለት እዩ። ሽዑ ዝሰኣልናዮ ስእልታት ኣሎ። እቲ መሳርሒ መጺና ማለት እዩ ካብ ደገ፣ ከምዚ ኦይል ኮለር። እዚ መጽፍሒ ኸኣ ናይ ጥይት ሰናዱቕ ፈናጥሕ ኢና። እዚ ኮምፔንሳቶ እዩ፣ ኮምፔንሳቶ ዓይነት እዩ። ኣብኡ ዝሰኣልናዮም ስእልታት ኣለዉ። ናይ በዓል ማርክስ፣ ኤንጅልስ፣ ማኦ፣ ቸ ጉቬራ፣ ከምኡውን ግፍዕታት ናይ ጸላኢ ዝገልጽ ከምታት ዝኣመሰለ ስእልታት ሰኣኢልና። ካልእ ኸኣ ንመምሃሪ መሃይምነት መጥፍኢ ንተጋደልቲ ዝኸውን ብዓረብን ብትግርኛን ዝተዳለወ ኣብ ስቴንስል ስእላዊ መግለጺታት፣ ዋላ ኣዕቢኻ ዝጸሓፍ እውን ገባቢርና። ካልእ መጽሓፍ ሓፈሻዊ ፖለቲካዊ ትምህርቲ ንተጋደልቲ ትብል፣ ንዕኡ ከዓኒ ገበር ገባቢርና ማለት እዩ፣ ናይ ቅድሚትን ናይ ድሕሪትን። ካልእ እዚ ሽዑ እቲ ኣብ ስቴጅ ዝነበረ ውዳእ ቢሮ እዩ። ስታይለስ እንዲ ዝበሃል እቲ ናቱ መሳርሒ፣ ስታይለስ ሽዑ ስለ ዘይነበረ ብውዳእ ቢሮ፣ ነታ ቢሮ ከም ገለ ኣብ መሬት፣ ኣብ እምኒ ኮታ ፋሕፊሕካ ከም ትሰርሕ ጌርካ ኣዳሊኻ ኢና ኣብ ስቴንስል ንጽሕፍ ኔርና። ኮታስ ዲዛይን ንገብር ኔርና። ሕጂ ድሒርካ ድሕሪ መን ኢኻ ትብሎ፣ ኣብዚ ብሊቓት ኔርና ናብ ዜሮ ንግዕዝ። ኣብ ዜሮ ክንግዕዝ ከለና ሽዑ ዝስራሕ ስራሓት ነይሩ፣ ካርታታት ገለ ገለ እውን ንገብሮ ነገራት ነይሩ። ደሓር እታ ኣብቲ ኣወዳድባ ምስ 75 ወርሒ 8 እንዲና ኣኼባ ጌርና ብሊቓት። እታ ኣካል ስእሊ ናይ ኢድን ናይ ካሜራን ተባሂላ ቆይሙ። መብራህቱ በራኺ ናታ ሓላፊ ኮይኑ፣ ናይ ኢድን ናይ ካሜራን ማለት እዩ። ኣነ ኸዓ ናታ ኮሚሽነር ኮይነ፣ ግን ቀጻሊ ሓምም ስለ ዝነበርኩ ብዙሕ ሰሪሐላ ክብል ኣይክእልን። ኣብ ሕማም እየ ነይረ። ይሓምም የብል። ብዝኾነ ግን ዳሕረይ ኣብ 76 ወርሒ 4፣ 1976 እታ ክፍሊ ዜና ትበሃል ዝነበረ፣ ክፍሊ ዜናን ፕሮፓጋንዳን ማለት እያ፣ ንባቑስ ዝበሃል ቦታ ናብ ክፍሊ ፖለቲካዊ ምንቕቓሕ ትድይብ ኣብኡ ተሓዋዊሰን ሽዑ ክፍሊ ፖለቲካዊ ምንቕቓሕን ዜናን ፕሮፓጋንዳን ተባሂለን ይቖማ። ኣብኣ ስብሃቱ እተባህለ፣ እስቴፋኖስ ስብሃቱ እተባህለ ኣርኪተክት እዩ። ይጸንሓና፣ ሰኣላይ እዩ። ኣብኣ ኣብታ ናይ ስእሊ ተኣሽመ ኣካል ማለት እዩ። እስቴፋኖስ፣ መብራህቱ፣ ኣነ ንኸውን ማለት እዩ። ብዙሕ ካይጸንሑ ሽዑ እቲ ውድብ እንዳዓበየ እንዳሰፍሐ ይኸይድ ስለ ዝነበረ ናይ ህንጻ ኣካል ክቐውም ተባሂሉ ናታ ሓላፊ ክኸውን እስቴፋኖስ ካባና ካብ ባቑስ ኣቐዲሙ ኸይድ። መብራህቱ ኸኣ መጓዓዝያ ይቐውም ኣሎ ተባሂሉ ኸኣ ናብኣ ኸይድ። ኣነ ንበይነይ ተርፍ ኣብታ ናይ ስእሊ ኣካል ማለት እዩ። ሽዑ ዝሰኣልክዎ ስእልታት ንመጀመርታ ግዜ ኤግዚቢሽን ኣብ ክስቶ ተራእዩ። ኣብ ኩዌት ማእኸላይ ምብራቕ ዝሰኣልክዎ ስእልታት ነይሩ፣ ተቐሪቡ ማለት እዩ። ሓር ቀዳማይ ውድባዊ ጉባኤ ክኸውን እዩ ተባሂሉ፣ ንዓና ብፋሕ ከይትበሃል ኣነ ንፋሕ ከይድ ማለት እዩ፣ ካብ ባቑስ። ኣብኡ ኸዓ ንቀዳማይ ውድባዊ ጉባኤ ዝድሊ ምስ ኣማኑኤል ኮይንና፣ ኣማኑኤል ኣብኡ ጸንሓኒ፣ ተሓባቢርና ንቀዳማይ ውድባዊ ጉባኤ ዘድሊ ጭርሖታት ዶ ስእልታት ዶ ገለ እንዳበልና ኸዓ ሰሪሕና። ሰሪሕና፣ ክልተ ኢና ነርና ሽዑ። እቲ መብራህቱ ነይሩ ከም መንበር፣ ግን ኣብቲ ናይ ውድባዊ ጉባኤ ከምዚ ናይ ፕሮቶኮል ኮይኑ ዳርጋ ሳጓ እውን ክሳብ 11 እውን ኣልጊቦምሉ። ዋሕዲ ዓሸር እዩ ዝበሃል ነይሩ። ነቶም ፖሊስ ቢሮ ሲ መበል 11 ከምኡ ዓይነት ገለ ዓርኮም ከዓ ስለ ዝነበረ። ብዝኾነ እቲ ኣብኡ ኤግዚቢሽን ኣርኢና ኣብቲ ኣብቲ ጉባኤ። ኣብቲ ናይ ጉባኤ እወ ቦታ ነይሩና፣ ከምዚ ኣንደርግራውንድ ተሰርሐ። ኣብኡ ኤግዚቢሽን ናይ ጸላኢ ዕጥቂ ስንቂ ዝገልጽ፣ ዩኒፎርምታት ዝገልጽ፣ ኣርማታት ዝገልጽ ኣብኡ ከም ዝረአ ተገይሩ፣ እቲ ዝተማረኸ ማለት እዩ። ናታትና ስእልታት ከኣ ኣብኡ ነይሩ። ሽዑ ዝሰራሕናዮ ስራሓት፣ እቲ ንባዕሉ እቲ ኣዳራሽ ሲ ብዝተደርበየ ጃንጥላ ናይ ፓራሹት ከም ዝሓርር ዝመስል ጻዕዳ ጨርቂ፣ ከምኡ ነቲ ኣዳራሽ ሲ ድሕሪ ቤት ንባብ እያ ኮይና ነይራ ንሳ፣ ንዓኣ መማዕረጊ ነታ ኤግዚቢሽን ሲ ገይርናሉ ኢና። ኣብቲ ግዜ ቀዳማይ ውድባዊ ጉባኤ ኣብ ጥሪ እዩ ተገይሩ ሽዑ። እቲ ጥሪ 77። 77 ካብ 23 ክሳብ 30 ጥሪ ድዩ መስለኒ ከምኡታት። ሕጂ ብዝኾነ ሽዕኡ ብድሕሪኡ ግን እቶም ሰባት ክመፁና ጀሚሮም። ክውስኹና፣ ክውስኹና እንዳበዛሕና እንዳበዛሕና። በዓል መን እንዳጠቐስናዮ ታሪክ ዘሎ። ወልደ ኣፈወርቂ ይመፅእ፣ ተስፋይ ገብረሚካኤል እውን ይመፅኣና። ካልኦት ሽዑ ካብ ተዓሊም ፊተውራሪ ኢና ንብሎ ነርና፣ ደቂ ኣንስትዮን ንኣሽቱ ደቂ ተባዕትዮን ዝዕለሙሉ ዝነበሩ፣ ካብኦም ከዓ ፈተና ሂብና ማለት ሲ እስከ ስርሑ ኢልና ወረቐት ሂብናዮም፣ ወረቐትን ርሳስን። ሕጂ ካብኦም መሪፅና ኣምፂእና ደቂ ኣንስትዮን ደቂ ተባዕትዮን ንኣሽቱ እዮም ነይሮም፣ ብፍላይ እቶም ደቂ ተባዕትዮ ኮታ እንዳበዛሕና ክንከይድ ጀሚርና። ካብኡ በዓል ማቴዎስ ማሪቆስ ዝበሃሉ ካብ ተዓሊም ኣምፂእናዮ ማለት እዩ። እንዳበዛሕና እንዲና ንሕዚ ንፍስሃየ ዘሚካኤል፣ ንበዓል ካሕሳይ ፀጉ ካብ ደብዓት እንዳ ህንፃ ኢና ነምፅኦ። ጌብ ነይሩ ዶ ሽዑ ምሳኹም ገብረኣብ? ሽዑ ኣይነበረን። ኣይመፀን ኣሎ ሽዑ። ገና ኣይመፀን። ኮታ እንዳበዛሕና እንዳበዛሕና ከድና። ደሓር ኩነታት ናይ በሩ እንትመፅእ ክንደይ ካባታትና ከዓኒ ይኸቱ፣ ይኸቱ። ኣብኡ ከይዶም ተሰውኡ እውን ኣለዉ። ሕጂ ካሕሳይ ፀጉ፣ ሰገድ ገለ ዝበሃሉ ኣባና ምስ ከዱ ናብ ከብዲ ብረት እዮም ተመዲቦም። ሰገድ ተሰዊኡ። ካሕሳይ ፀጉ ከም ዝበልኩኻ ቅድም ኣቢለ ብሱዳን ኣቢሉ ንኣሜሪካ ከይዱ፣ ደሓር ግን ናፅነት ምስ ኮነ ናብዚ ተመሊሱ። ሙሉጌታ ዝተባህለ ከዓኒ ኣብ ኩነታት ኣብ ዝነበረሉ ተማሪኹ ኣለምባቃ ነይሩ። ካብ ኣለምባቃ ከዓ ኮታ ናፅነት ኮይኑ ዝመፅእ ብዘቢሉ ከዓ ንሽወደን ከይዱ። መን ኢኻ ትብሎ? ደሓር ኣብ እወ ኣብቲ ፋሕ ዝነበርናሉ ሃይለ ሃይለ ኣርቲስት። እወ፣ ሃይለ ሰኣላይ ከዓ ኣብ ፋሕ ኮለና ይመፅእ። ኣብ ፋሕ ኮለና ይመፅእ፣ ምዝላቕ መፅእ። ኣብ ምዝላቕ እዩ ዝመፅእ። እወ፣ ምዝላቕ መፅእ። ምዝላቕ ምስ መፀ ሽዕኡ ብመሃይምነት ፀላኢ ይመፅእ። ንሕና ወገን ከዓ በዚ ጉሬቶ ገለ ዝበሃሉ ኣብኡታት ነይሮም። ሕጂ ቅጫ ኣብ ምስንካት ኢና ኣቲና። ንሕና ቅጫ ሰንኪትና ኮታሲ ንምግቢ ዝኸውንሲ ነዳሉ። ንሕና ጥራይ ዘይኮንና እዞም ኣብ ሽዑ ኣብ ፋሕ ዝነበሩ ኣብቲ ደጀን ቦታታት ኮታ ኤምዳድ በሎም ገለ ምልክት በሎም ገለ በሎም ቅጫ ዘዝቐጭቀጭናዮ እዘን ኦራል መኻይን ናይ ሩስያ ማለት እየን ዝተማረኸ እየን። ኣብኡ ተተፃዒኑ ናብ እቶም ቅድመ ግንባር ብል ነርና። ብድሕሪኡ ግን ካብኡ ንወፅእ ካብ ፋሕ ናበይ? ናብ ዓራግ ንኸይድ። ንዓራግ ሕጂ ምስ ከድና ኣብቲ ማእኸላይ ቦታ ኢና ንሕዝ። እንዳ ህዝብን ቤት ትምህርቲ ሰውራን እውን ከማን ንጀልሓንቲ ገለ እዮም ዝወርዱ። ኣብቲ መሬት ሱዳን ኣትዉ። ኮታ እቲ ደጀናስ ናብ ዓራግ ገፁ ይኸውን። ጀብሃ እውን ሽዑ ነይሮም ኣብቲ ታሕተዋይ ናይ ዓራግ። ዝኾነ ግን ኣማራፂ ስለ ዝነበረ ግድን ክሕለፍ ስለ ዝነበረ ብኡ ተሓሊፉ እዩ። ኣብ ዓራግ ዝነበርናሉ ሃይለ ናብ ቤት ትምህርቲ ሰውራ ይኸይድ። ኣብ ቤት ትምህርቲ ሰውራ ኣብኡ መምህር ናይ ስእሊ ኮይኑ የብል ነይሩ። ብዝኾነ ንሕና ከዓ ኣብቲ ዓራግ ዝነበርናሉ ኩላህና ማለት እዩ፣ እቶም ሽዑ ሰኣልቲ ዝነበርና፣ እቶም ግድምናን ተመክሮን ዝነበረና መጽሓፍቲ መምሃሪ ንቤት ትምህርቲ ሰውራ ዝኸውን ኣዳሊና። ኣዳሊና መምሃሪ ኮይኑ ዋላ ክሳብ ናጽነት እውን ኣብዚ እውን ዘገልግል ዝነበረ እዩ ወይ ኮታ ኣገልጊሉ እዩ። ገብረኣብ መኣስ መጻና? ኣብ ዓራግ ዝነበርናሉ። ካብ ሓይልታት እዩ ዝመጻኩም ዋላ ብመሰረቱ ሽዑ? ሕጂ ከመይ ንገብር? ኣብ ዓራግ ዝነበርናሉ ን79 ናብ ናቕፋ ንኸይድ ቅድሚ ተበግሶ ኣብኡ ንራኸብ። ኣብኡ ተራኺብና ነዞም ስነ ጥበበኛታት ኣብ እዘን ብርጌዳት፣ ኣብ ክፍለ ሰራዊት ኮታ ኣብ ሓይልታት ዝነበሩ ምስ ባህልታት እንዲዮም ኣቒሞም እቶም ሓይልታት ንመጓሳጉሲ ንምዃን ንምግባር። ሰኣልቲ ኸኣ ኣካል ናይ ስእሊ ኸኣ ናይ ስነ ጥበብ ከኣ ምስኦም ቆይሙ ነይሩ። ሕጂ ንዕኦም ንኸነሕግዝ፣ ንዕኦም ከነበራብር፣ ንዕኦም ዝኾነ ሕቶታት ተልዩ ክንሰምዕን ክንሕግዝን ኢልና ኢና ሰለስተ ሰባት ከይድና። ኣነ፣ ሃይለ ሰኣላይ፣ እወ፣ ኣርባዕተ ኢና። ሃይለ መን ኢኻ ትብሎ? እዚ ተስፋልደት ኦሮሞ ዝብልዎ። ኦሮሞ። እወ፣ ግርማይ ገብረልኡል ሓኽሊ። ሓኽሊ፣ እወ። እዚኦም ኢና ከይድና ነርና። ኮታ ኣባራቲዕና ንምለስ ንሕና ማእኸላይ ቦታና ማለት እዩ። ካብኡ ነቶም ናይ ሓይልታት ሰኣልቲ ምእንተን ከነተባብዕ ወርክሾፓት ነዳሉ ነርና፣ ሰሚናራት፣ ከምኡውን እንታይ ኢኻ ትብሎ፣ ኮርሳት እውን ነዳሉ ነርና ኣብ ቤት ትምህርቲ ሰውራ። እቶም ገዳይም ሰኣልቲ ሲ ወይ ስነ ጥበበኛታት ኣብ ዓራሪብ ቤት ትምህርቲ ሰውራ እንዳኸድና ነቲ ኮርስ ከም ዝውዳእ ጌርና። ኣብቲ ካልኣይ ውድባዊ ጉባኤ ዝነበረሉ ከባቢ ሽዑ 1987 እዩ ነይሩ። ኣብ ሰሚናራት ግን ኣብ ዓራግ እንዳፀዋዕና ኢና ሰሚናራት ንገብር። ፅሑፋት፣ ስነ ጥበባዊ ፅሑፋት እውን ንዕድል ንህብ ነርና። ካልእ እዚ ኮታ ኣብቲ ዓራግ ዝነበርናሉ ወይ ብሓፈሽኡ ኣብታ ኣካል ስነ ጥበብ ንብሎ ዘለና ጨንፈር ስነ ጥበብ እንዲ ዝበሃል ነይሩ። ነቲ ውድብ ዘድሊ ስራሓት እናፍረየ ከዓ የሰልጥን ነይሩ። ሕጂ ገሊኦም ተውህቦ ዘለዎም ጸኒሖም ጽቡቕ ዝኸዱ ኣለዉ። ካብቶም ንኣሽቱ ኣብ መንጎ ኣተይ ቅሬታ፣ ካብቶም ንኣሽቱ ደምጻኹሞም፣ በዓል ትርሓስ ሽዑ ድያ ክትከውን ዘለዋ? ሽዑ ኣፋሕ። በዓል ሚካኤለ ንባዕሉ? ሃና፣ ኣበባ፣ ጽጌረዳ፣ ሚካኤለ ሽዑ ድዩ ዝመጽእ? ኤልሳ፣ እዚኣቶም ኣብ ፋሕ ከለና ኢና ኣምጺእናዮም። በዓል ሚካኤል፣ ደሞዝ፣ ብርሃነ ዝበሃል ነይሩ፣ ሕጂ የለን፣ ተሰዊኡ ይመስለኒ። በዓል ኮታ ከምኡታት ገለ ነይሮም። በዓል ሙሴ ደሓር እዮም ዝመጹ? ሕጂ ሙሴ፣ ግርማይ ሓኽሊ፣ ጣሃ፣ መሓመድ ስዒድ ዝበሃሉ ከዓኒ ካብ ቤት ትምህርቲ ሰውራ እዮም ዝመጹና። ንኣሽቱ ስለ ዝነበሩ። ኣፋሕ ከለና ተምሃሮ እዮም መጺኦምና፣ ኣብኡ ከለዉ ክስታይ ይነብሎም ነርና። እዚኣ ሓንቲ ፍሎው እያ። ካልኣይ ፍሎው ከዓኒ ኣብቲ ዓራግ ማእኸላይ ቦታ ዝነበርናሉ፣ በዓል ላልምባ፣ በዓል ላይነ፣ ላልምባ፣ ላይነ፣ ላይነ፣ በዓል ህወ ብዙሓት ከዓ እዚ ደቂ ኣንስትዮ እውን ነይረንኦም። ሽዑ ኣብቲ እዋንቲ ከዓ መፂኦም ኮታ እቶም ተምሃሮ ናይ ቤት ትምህርቲ ሰውራ ኣብቲ ናይ ዕረፍቲ ግዜኦም ኣብ ዝተፈላለዩ ክፍልታት ተመክሮ ክቐስሙ፣ ክሳብ እቲ ትምህርቲ ዝኽፈት ይዝርግሑ እዮም ነይሮም። ሕጂ ኣባና ተውህቦ ናይ ስእሊ ዝነበሮም፣ ድሌት ናይ ስእሊ ዝነበሮም ይመፁና ነይሮም። ሕጂ ሽዑ ንኣሽቱ ገለ ዝነበሩ ዳሕራይ ዓበይቲ ሰኣልቲ ኮይኖም እዮም። ኣብኡ ብርሃነ፣ ደሓን እቲኣ ቁሩብ ቅድሚኣ ሓንቲ ከልዕላ እንታይ ደልየ፣ ትንክፍ እውን ኣቢልካያ ጸኒሕካ ኣብቲ ቀዳማይ ውድባዊ ጉባኤ፣ 77 ወርሒ ጥሪ ድሕሪ ጉባኤ ሲ ነይርኩም። ሕጂ እቲ ጉባኤ ጉባኤ እንድዩ፣ ሓደ ነጥበ መቐይሮ ናይቲ ውድብ እዩ። ሽዑ እቲ ግንባር ቆይሙ፣ እተን ሓይልታት ዝነበራ ብዙሕ ነገር ክንብል ንኽእል። እቲ ፕሮግራሙ ከነጽር፣ ኩሉ ሙሉ እቲ መዓት ውሳኔታት ክሕልፍ መለለይ እውን ንባዕሉ። ሽዑ እታ ባንዴራ፣ ባንዴራ ናይ ህዝባዊ ግንባር፣ ድሓር እዛ እታ ኮኾብ ዘላታ፣ እሳ ኸዓ ኣውሊዕ፣ እዛ ሕጂ ንሃገራዊት ባንዴራ ዘላ። ኣብታ ዲዛይን ኣብ ምግባር እቲ ናትካ ተራ እንታይ ነይሩ ሽዑ? እወ፣ ሕጂ ብሓፈሽኡ ኣብቲ ቀጥታ ናብታ ስራሕኻ፣ ኣብታ ሕቶኻ ቅድሚ ምምላሰይ፣ ብሓፈሽኡ እቲ ጨንፈርና ኮታ ብዙሕ ስራሕቲ ይሰርሕ ነይሩ። ብጀካ እቲ ኮፍ ኢልካ ባህ ዝበለካ እሞ ሃገራዊ ዝኾነ ቅብኣታት ምቕባእ፣ ዋላ እውን ቅርጻ እንተ ተረኺቡ እውን ቅርጻ ምግባር፣ ነቲ ውድብ ዘድልዩ ንመጽሔታት፣ ንኣብነት ከም ቅድም ፊተውራሪ እንድዩ ነይሩ፣ ድሕሪ ግን ድሕሪ ቀዳማይ ውድባዊ ጉባኤ ናብ መሪሕ ይመጽእ፣ ድሕሪ እውን ድሕሪ ካልኣይ ውድባዊ ጉባኤ እውን ሳግም ይብል። ሕጂ ንዕኡ ዘድሊ ኣዕቢኻ ናይ ካቨራት ዲዛይን ምግባር፣ ናይ ቅድሚት ናይ ድሕሪትን ናይ ውሽጢ እውን ኣርእስታት ምግባር፣ እዚ ቀጥታ ነቲ ናይ ውድብ መጽሔታት ማለት እዩ። ከምኡ እውን ናይ ማሕበራት መጽሔታት ዲዛይናት ናይ ካቨር ኮታ ናይ ቅድሚት ናይ ድሕሪ እንዳገበርካ፣ ከምኡ እውን ናይ ክፍልታት ዝተፈላለየ ናይ መምሃሪ መጽሓፍቲ፣ ንኣብነት ከምዚ ናይ ከቢድ ብረት ንሶም ዘዳለውዎ እዚኣ ሰኣሉልና ዝበሉና ንስእለሎም ንመምሃሪ መታን ክጥዕም። ናይ ጩራ ጥዕና ተኾይኑ እውን ከምኡ ዝድለ ስእላዊ መግለጺታት ንገብር። ናይ ቤት ትምህርቲ ሰውራ መጽሓፍቲ ኸዓ ኢላስትሬሽንስ፣ እዚ ስእላዊ መግለጺታት ዘድልዩ ከዓ ንገብር። ሕጂ እቲ ዕማምናስ ብዙሕ እዩ ነይሩ ክብል እየ ደልየ። ብዙሕ እዩ ነይሩ። ኣብታ ናይ ውድባዊ ጉባኤ እዛ ዝበልካ ናይ ባንዴራ ስእላዊ መግለጺታት፣ ሕጂ እቲ ናይ ስእላዊ መግለጺታት ነቲ ናይ መጽሓፍቲ ገበሩ ናይ ውሽጢ ስእላዊ መግለጺታት ክትገብር ኣገዳስነቱ ዓቢ እዩ ነይሩ። ይረኣየኒ ነይሩ። እንታይ ማለት እየ? ሰባት ካብኡ ክምሃሩ ይኽእሉ እዮም። ካብኡ ዝበለጸ ከዓ ድሕሪ መታን ንኽገብሩ። ስለዚ ኣነ ዓቢ እጃም እየ ዝህቦ ነይረ ነቲ ስእላዊ መግለጺታት ኣብ ናይ መጽሓፍቲ መምሃሪ ናይ ቤት ትምህርቲ ሰውራ በልዎ ዋላ ናይ ካልኦት ክፍልታት ንመምሃሪ ኢልካ ዘዳልውዎ ዋላ ናይ ውድብን ናይ መጽሔታት ጽቡቕ ጌርካ ናይ ምግባሩ ኢሜጅ ናትካ ዝገልጽ እዩ። እቲ ውድብ ሲ ናበይ ገጹ ይኸይድ ኣሎ፣ ናበይ ይምዕብል ኣሎ። ሕጂ እቲ ዘገርም ነገር ኣብ ሰውራ ኮንካ እሞ ንስነ ጥበብ ግዜን ቦታን ክትህቦ መርኣያ ናይ ምዕባለን ሓይልን ናይቲ ሰውራ ዘንጸባርቕ ስለ ዝኾነ፣ እቲ ባዕሉ እቲ ውድብ ዓቢ እጃም ሂብዎ እዩ። ብዙሕ ነተባብዖ ነይሩ እዩ። መሳርሒታት ካብ ደገ መጽእ፣ ካብ ጸላኢ ዝርከብ እውን እናገበርካ እዩ። ከምዚ ንጸላኢ ብጥይቱ ብብረቱ ንብሎ ዝነበርና፣ ዋላ ኣብቲ ስነ ጥበብ እውን ከምኡ። ብትሕዝቶ ናቱ ሲ ንዕኡ ዝሃርም ናይ ፕሮፓጋንዳዊ ስርሓት ክትሰርሕ ትኽእል ማለት እዩ። እሞ ኣብታ ናይ ቀዳማይ ውድባዊ ጉባኤ ሽዕኡ እቲ ኣርማ እንታይ ክመስል ከም ዘለዎ፣ እቲ ባንዴራ እንታይ ክመስል ከም ዘለዎ፣ ኮታ እቲ ሓሳብ ምስ ተዋህበ ኣብቲ ዲዛይን ናይ ምግባር ተሳቲፍና ኢና። ሽዑ ኣነን ኣማኑኤልን ኢና ነርና። ኣማኑኤል ኣፈወርቂ? ኣማኑኤል ኣፈወርቂ ኢና ነርና። ኮታ ናይ ስቴጅ ከዓ ባህሊ ሽዑ ቆይማ ነይራ። በዓል ያሕሲና። ዓሊ ያሕሲና። ዓሊ ያሕሲና ዝመርሕዋ። በዓል ብርሃነ ወዲ ደገ፣ ደገ፣ ኖ፣ ብርሃነ ገ፣ ወዲ ገ ወነ፣ ወዲ ገ፣ ብርሃነ፣ በዓል ብርሃነ ገ፣ ካልእ እውን ነይሩ። እኔ ሕጂ ስሙ ረሲዐ። ብዝኾነ ግን፣ በዓል ጻዕዱ ባህታ እውን ነይሮም። ኖ፣ ኖ፣ ንሳቶም ዳሕሮት። ዳሕሮት። እዚኣ እታ ናይ ቀዳመይቲ ባህሊ እንድያ። ቅድሚኣ ኸዓ ካልእ ባህሊ ነይራ፣ ብልዕቲ ኮለና። በዓል ኣባይ ይስሃቅ ነይሮም። በዓል ትብርህ ተስፋሁነይ ኩሎም። እወ፣ ሕጂ እቲ ኣቃውማ ናይ ባህልስ በብእዋኑስ ዝተፈላለዩ ሰባት እንዳገበርካ እዩ ዝኸይድ ነይሩ። ምናልባት ንዕኦም ድሕሪ ምልስ ክንብሎም። ድሓን ናብ ኣብታ ናይ ሕጂ ኣብታ ናይ ክስታይ ግን ኣብታ ናይ ባንዴራ ንብላ ዘለና እንኮላይ ናይታ ባንዴራ ፌደሬሽን ንብላ ምሽ ኣላ። ንዓኣን ነታ ክስታይን ስኢልና ናብቲ ጉባኤ ዝቐርብ ፕላስ ነቲ ስቴጅ ከዓ ዝኸውን፣ ነቲ ስቴጅ ናይ ባህሊ ዝኸውን ስቴጅ ከዓ ዲዛይን ጌርና ሰሪሕና ማለት እዩ። እቲ ጭርሖታት ኣብኡ ዝጥቃዕ ዝነበረ ተምሃሮ ካብ ደገ ዝመፁ በዓል ዘመደ ተኽለ ሕጂ ክእለት ናይ ክስታይ ስለ ዝነበሮም ኣብኡ ሓጋጊዞምና እዮም። እቲ ክንሰርሕ ከለና ጭርሖታት ንዓይኒ ኣማኑኤል ማለት እዩ። እዋ። ቅሬታ ከዕንቅፈካ። እሺ። ኣብታ ናይ ባንዴራ እንደ ክነጽራ ደልየ፣ እዋ። ንባዕሉ እዚ ሰነድ ስለ ዝኾነ እዚ ንገብሮ ዘለና፣ ልክዕ። እቲ ምቕሉል ምዃን ጽቡቕ እዩ፣ ናይ ሓባር እዩ ክትብል ምኽኣል። እዋ። እታ ኣውሊዕ ባንዴራ፣ ባንዴራ ፌደሬሽን ተሰሪሓ ዝጸንሐት እያ። ዝጸንሐት ግን ሰሪሕናያ ኢና ሽዑ። ኖ፣ ኖ፣ እሱ ደኣ ደጊምኩሞ እዋ፣ እንዲኹም። ደጊምናያ፣ እዋ። እታ ደሓር ናይ ውድብ፣ እዋ። እዛ ደሓር ኣውሊዕ ኣትይዋ እዛ እዋ። ሃገራዊት ባንዴራ ኮይና ዘላ ግን ሸዓ እያ ብውሳነ ናይ ጉባኤ እዩ፣ እዚ እዩ ኣርማና ይኹን እዋ። ተባሂሉ ተወሲኑ። እዋ። እታ ዲዛይን ኣብ ምግባር ኣብ ምስኣልሲ ኣብዚኣ እያ እታ ናትኩም ኢንፑት ክፈልጣ እዋ፣ ደልየ። እዋ፣ ጌርና። ጌርና። እቲ ሓሳብ ካበይ መንጩ? ሓሳብ ደኣ ካብ 7-1 እዩ ዝበሃል ነይሩ እቲ መሪሕነት። ኣብ ናይቲ መሪሕነት ጠርናፈ ከዓ ዝነበረ ከዓ ባዕሉ ኢሳያስን ረመዳንን እዮም ነይሮም። ቀጥታ ካብ ኢሳያስ እዩ ነይሩ እቲ ብልክዕ ንምዝራብ። ዋላ ከምዚኣ ሲ፣ እዋ። እቲ ኣይድያ እዋ፣ ምምጻእ ሲ እዋ፣ ናይ እዋ። ፕሬዚደንት፣ ናይ እዋ፣ ኢሳያስ፣ ደሓን እዋ። ንስኹም ከዓ ኢምፕሊመንት እዋ። ተርጒምኩሞ ማለት እዩ። እዋ፣ ልክዕ። ሕጂ እዚ መን ኢኻ ትብሎ? ኣብ ዘን ፖስተራት ሽዑ ኣቕሪብናየን ዝነበርና። ኣላ ሓንቲ ከምዚኣ ዝበለት፣ እዚ ኢድ፣ ሓንቲ ዓባይ ኢድ፣ ኣብዚ ኸዓ ንኣሽቱ ኣእዳው ኣላ፣ ትሽዓተ ኣእዳው። ኢደን ዝዓመኻ ከምዚ ገይረን። እታ ኣርማ ናይ ውድብ ከኣ ኣላ፣ ምስ ቆጽላ ጥይታ። በዚ ኸዓ እታ ማርቴሎ፣ እታ ማሕረሻ ኮታ እታ ኣርማ። ሕጂ ንዓኣ እታ ስራሕ ዲዛይን ገይራ ምስ ረኣያ ኢሳያስ እንታይ ይብለኒ? "ዓወት ናትና እዩ በላ" ኢሉኒ። እታ ክስታይ ብትግርኛ ዓወት ናትና እዩ፣ ብዓረብ ከዓ፣ ብእንግሊዝ ከዓ "Victory is ours" ገለ ትብል ገይርና ኣላ። እዛ ኢድ ከምዚኣ ዝበለ ደርጊ እውን ነይራ፣ ናይ ደርጊ ግፍዕታት ገለ ትገልጽ። እታ ስራሕ ዲዛይን ምስ ረኣያ በስ ደርጊ ግበራ። ከምዚ ብየዕጽምቲ ጌርካ ጽሓፋ ገለ ኢሉኒ፣ ከምኣ ጌርና። ኤኒሃው፣ እቲ ብሓንሳእ ሰብ ምንባርና ሲ፣ ኣብቲ ርእይቶታት ምሃብ ሲ ነይሩ እዩ። ኣብቲ ኣብ ኣርት እውን ስለ ዘሎ፣ እወ፣ ንባዕሉ ስለ ከዓ ሰኣላይ እዩ። እወ፣ ሰኣላይ ስለ ዝኾነ፣ ሰኣላይ ስለ ዝኾነ ኢሳያስ፣ ደሓር ንዓና ከዓ ኣዝዩ፣ ንስኹም ዋላ ረመዳን ይሕብሕቡና ነይሮም እዮም ኣብቲ ናይ ስነ ጥበብ ዓለም። እቲ ምክትታል ይኹን ተባዕኹም ሲ ነይሩና። ናይ ኣልኣሚን ይኹን እቲ ናይቲ ክፍልታትና ሓለፍቲ ብምንባሮም ናይቲ ጨናፍር ዝነበርና ሓለፍቲ ስለ ዝኾኑ ኣተባብዑና ነይሮም እዮም። ብፍላይ ከዓ፣ ኣነ ኣልኣሚን ናይ ስነ ጥበብ ተውህቦ ኣብቲ ገዛ ኣሎ። ኣሎ፣ ኦኬ። ደሓን። ኣማኑኤል፣ ኣዝዩ ዓቢ ተውህቦ ዝነበሮ እዩ። ብሓንሳእ ከዓ ንሰርሕ ነርና፣ ከም ዝበልኩኻ፣ ካብ ብንኣሽቱና ኣትሒዝና። ድሓር ክሳብ ንዓዲ ጥልያን ክኸይድ ከሎ፣ ካብ ብንኣሽቱና ኣዕሩኽ ስለ ዝነበርና፣ ንኣሕዋተይ ዘይኮንኩስ ንዓኻ እየ ዘቐድም፣ ንዓኻ ክጽውዓካ እየ ኢሉኒ። ኣጋጣሚ ግን ኣብ ካልኣይ ወርሒ ሲ፣ ብምኽንያት ጥዕና ይምለስ። ድሓር ግን ይጥዒ እንድዩ። ምስ ጥዓየ ከዓ ንመወዳእታ ንሜዳ ወጽእ፣ ኣብ ሜዳ ከዓ ጸገማት የጋጥሞ። ናይ ፋልሲፓረም ብታኻ ትብሎ እዚ ኣብ ክፍቲ ዓሊም ከሎ ናይ ዓሶ ናይ ርእሲ ዓሶ ርእሲ። ተጋጠሞ። ዝኾነ ግን፣ ዋ ድሓረይ ሓዊ ምሳና ኸውን፣ ብድሕሪኡ ከዓ የብብ ካልእ ኮርሳት ይወስድ ንሱ ከዓ፣ ማለት ናብ ካርቱም ይኸይድ ብጥዕና ምኽንያት ኣብኡ ከዓ ናብ ኣስመራ ኣቱ። እወ። ኣብዚኣ ናጽነት ኮይኑ ጸንሓና፣ ምስ ጠዓየ ብሓንሳእ ክንሰርሕ ኢና እንዳተባሃለ ከሎ ከዓ እታ መስዋእቲ ተጋጥሞ። ድንገት። እዛ ስእሊ እዚኣ ስነ ጥበበኛ ኣማኑኤል ኣፈወርቂ፣ ኣማኑኤል ኣፈወርቂ ንፕሬሲደንት ኢሳያስ ኣፈወርቂ ንእሽቶ ሓዉ ማለት እዩ፣ ዝሰኣላ እያ። ናቱ ሰልፍ ፖርትሬት እያ፣ ናቱ ናይ ብንእሽትኡ ከሎ ዝተላዕላ ናይ ፎቶግራፍ ስእሊ እዩ ብቅብኣ ኣቕሪብዋ ዘሎ። እዛ ስራሕ እዚኣ ኣብ 72 እዩ መስለኒ፣ 1972 ንስራሕ ተባሂሉ ንኤግዚቢሽን ዝኸውን። ሕጂ፣ ብሓንሳእ ኢና ኣነን ኣማኑኤልን እቲ ንዑ ዝኸውን ፈያዚት እዚኣ እኳ ብኮምፔንሳት እዩ ኣቐዲሙ ስኢልዋ። እዛ ፍሬም ግን ሽዓ ነቲ ዝገበርናዮ ስራሓት ንኤግዚቢሽን ዝቐርብ ብሓንሳእ ኮለና ዝተዳለወ እዩ። ንፉዕ ስነ ጥበበኛ እዩ ነይሩ፣ ተጋዳላይ ነይሩ። ብዝኾነ ካብዛ ዓለም ኣብ 1994 ይመስለኒ ብመስዋእቲ ተፈልዩ። ናይ ብሓቂ ዓብዪ ተውህቦ እዩ ነይርዎ። ኮታ ምስ ጠዓየ ይሓምም ነይሩ እሞ ምስ ጠዓየ ብሓንሳእ ክንሰርሕ ኢና እንደተባህለ እዩ ካብዚ ዓለም ብሞት ተፈልዩ። ስለዚ ጸኒሑ ነይሩ ተዝኾን ክንደይ ብዙሕ ዓበይቲ ስራሓት መፍረየ ነይሩ። ብዝኾነ ኣብ ሜዳ ዝነበረሉ እውን ብዙሕ ስራሓት ሰሪሑ እዩ። ኣብ ቤተ መዘክር ኣሎ። ካብቲ ስራሓቱ ቤተ መዘክር ከይድና ክንሪኦ ንኽእል ኢና፣ ወይ ካብ ቤተ መዘክር ክውሰድ ይከኣል እዩ። ኣብ ሽዑ እቲ ምፍራይኩም፣ ምኽንያቱ ከምዚ ከይደጋገመና ኢለ እንዴ፣ ኣብተን ፍሩያት ኣብተን ኩርናዓት ጥራሕ ከነተኩር። ሓደ ይመስለኒ፣ ምናልባት እንድሕር ተዓንቂፈ ክትእርመኒ ኢኻ፣ ሱዳናውያን ድዮም ዋላ ካብ ካልእ ናይ ዓረብ ስልጠና ክህቡኹም ሜዳ ድኣትዉ ነይሮም ገለ መስለኒ፣ ከምኡ ሓበሬታታት ኣለኒ። እዚኣ ሓንቲ ምስ ኣልጊብካ ከዓ ንስኹም ከዓ ብዓቕምኹም በቲ ናይ ሜዳ ዓቕሚ ህዝባዊ ግንባር ሲ ኣብ ኩሉ እቲ ወተሃደራዊ ድዩ እቲ ገለ ከዓ ናይዘን ከባቢና ንኣብነት ርሑቕ ከይከድና እዚ ናይ ኢትዮጵያ እዚ ናይ ህወሓት ካልኦቶም ውድባት ዝነበሩ ናይ ተቃወምቲ ዝበሃሉ ናይ ደርግ ስልጠናታት ህብ ነይሩ እዩ። ዋላ ንስኹም ኣርቲስት ኮይንኩም ከዓ ብዓቕሚ በቲ ናትኩም ዓውዲ ከዓ ነይሩ እንድዩ። ሙዚቃ መሃሩ፣ ኣርት መሃሩ፣ እቲ ውትድርና ብዓብይኡ ኩሉ ነገር ኣሎ። ኣብኣ ከዓ ንስኹም መን መፂኡ ስልጠና ሜዳ ህበኩም ነይሩ? ንስኹም ከዓ ንበዓል መን ትምህሩ ነይርኩም ብግዜኹም? እሺ፣ ኣብ ሜዳ ሕጂ ወዲ ዴንማርክ እዩ። ሽሙ ከም ገለ ገይረዮ። መፂኡ ፊን ኣንደርሰን ዘኪረዮ። ፊን ኣንደርሰን እዩ ዝበሃል። መፂኡ ሕጂ ምስቶም ኣብ ኤሮጳ ዝነበሩ ብፆትና ኮታ ነቲ ስነ ጥበብ ናይ ሰውራ ንምምዕባል ይሕግዝ ኢሎም ሓሲቦም ብዝገበርዎ ፃዕሪ ናብ ሜዳ መፂኡ ኮርስ ሂቡና። ሕጂ ከዘንትወልና ከሎ እሱ እንታይ ኢሉ፣ ኣነሲ ኣብ ቤት ትምህርቲ ስነ ጥበብ ንኽኣቱ ንሓንቲ ስራሕ ዓመት ሙሉእ ሰሪሐያ፣ ስርሐያ ኢሎምኒ። ኣብቲ ውፅኢት ከዓ ተሪፍካ ኢኻ ኢሎምኒ ኢሉ ነጊሩና። ሕጂስ ብርቱዕ ፃዕሪ ከም ዘድሊ እዩ ነጊሩና። ብዝኾነ በቲ ናቱ ተመክሮ ትምህርቲ ናይ ስነ ጥበብ ኮታሲ ኣካፊሉና እዩ። ንዓና ግን የድንቐና ነይሩ። ከምቲ ንስኻትኩም ትኽእሎስ ኣነ ኣይክእልን ኢሉና። ብዝኾነ እቲ ሌላ ምግባር፣ ተመክሮ ናይ ካልኦት ምቕሳም ኩሉ ሻዕሲ ንደልዮን ንሃርፎን ዝነበረ ጉዳያት እዩ ነይሩ። እሞ ፅቡቕ ዕድል ነይሩ። ካልእ ሱዳናውያን እውን ይመፁና ነይሮም። ክመፁና ከለዉ ሞር ንውድድር ናይ ስነ ጥበብ ነይሩ። ከም ፈራዲ ኮይኖም እዮም መፂኦም። ካብኣታቶም ከዓ ሕጂ ሓደ፣ ሕጂ እውን ትርክቡ ዘየጥፍእ ዘሎ እዚ ታጀዲን ኑራዳይም። ታጀዲን ኑራዳይም እዚ ቤተ መዘክር ገለ ነበረ? እወ፣ ኣሎ ቤተ መዘክር ሓላፊ ኮይኑ ነይሩ ኣሎ። ሕጂ ኣሎ፣ ኣሎ። ርክቡ ይጥፍእ። ንመፂኡ ኣስመራ ኣሎ። ወሎ ስንዲ ዝብለካ ዘለኹ ኣሎ። ብሓንሳእ እምበር ናይ ዜና ክስታይ ነይሩና። ብሓንሳእ ወይ ኣባል ዜና ነበር ከዓ ስለ ዝኾነ ብሓንሳእ ተራኺብና ኣብዚ ቀረባ ግዜ። ሕጂ ብዝኾነ ካልኣይ ግዜ እውን ውድድር ናይ ስነ ጥበብ ነይሩ። ሱዳናውያንን መፂኦም ኮታ ፍርዶም ሂቦም። ካልእ ባዕሉ ዝብለካ ዘለኹ ታጀዲን እውን ኣብ ዜና ዝነበረሉ መፂኡ ኣባታትና ኮርስ ሂቡ። ኮታ ናይ ስነ ጥበብ ተምሃራይ ኣብ ዝነበረሉ ብናይ ካሊግራፊ ኣብ ናይ ዓረብ ፅባቐ ፅሕፈት ብኢድ ከምኡ እዩ ትምህርቲ ተማሃሩ፣ ብከምኡ እዩ ተመሪቑ። ሕጂ ብከምኡ ክምህረና ኢልና ኢና ንሕና ተፀቢናዮ እምበር ኣብቲ ክእለት ናይ ስእሊ ልዕሊኡ ተዘይኮናስ ትሕቲኡ ኣይኮና። ግን ኣብቲ ናይ ካሊግራፊ ግን ዓረብ ከዓ ስለ ዘድልየና ዝነበረ ዓረብ ክምህረና ኢልና ኢና መፂና። ግን እቲ ንሱ ዝፈልጦ ከዓ ናይ ኣመሃራ ናይ ስእሊ ከዓ ኣካፊሉና። ሕጂ በብዓይነትና ሰባት ስለ ዝነበርና ኣብኡ እቲ ደረጃታት እውን ዝተፈላለየ ስለ ዝኾነ ናይ ክኢላ ኣሎ፣ ናይ ማእከላይ ኣሎ፣ ናይ ትሕት ዝበለ ኣሎ። ሕጂ እቲ ዝሃቦ ኣበርክቶ ሲ ዝምስገን እዩ፣ ቀሊል ኣይኮነን። ቀሊል ኣይኮነን። ንሕና ድሌትና ዝነበረ ግን ብፍላይ እቶም ደሓን ተመክሮ ዝነበረና ሲ ናይ ዓረብ ካሊግራፊ፣ ምክንያቱ ክሳብ ሓሙሽተ ዓይነት ኣሎ፣ ስታይልስ ኣሎ፣ ቅድታት ኣሎ። ከምኡታት ገለ ክምህረና እዩ ነይሩ እቲ ትፅቢትና። ግን ሞር ንሱ ኣብቲ ናይ ድሮይንግ፣ ኣብ ድሮይንግ ኣድሂቡ እዩ ትምህርቲ ሂቡ ነይሩ። ፅቡቕ ከዓ ብቐሊል ዝረአ ኣይኮነን። ዋላ ኣብ ከም ዝበልካዮ ናይ ትግራይ እውን መፂኦምና፣ ናይ ወያነ መፂኦምና ኣብ ቤት ትምህርቲ ሰውራ ገለ ዝቐሰሞ ክህልው እዩ። ኣባና መፂኦም እውን ተመክሮን ክስታይን እውን ቀሲሞም። እቶም ሽዑ መፂኦም ዝነበሩ ክልተ እዮም ነይሮም። እቶም ኣብቲ ፀብፃባት ገለ ንፅሕፍ ዝነበርና እኳስ ማቶም እውን ገለና ኣሎ። ብዝኾነ ግን ሕጂ ነዊሕ ግዜ ስለ ዝገበረ ክስቶ ክስቶ እዩ ክብል ኣይክእልን ይኸውን። ግን ቤት ትምህርቲ ናይ ስነ ጥበብ ኣብ መቐለ ድዮም ገለ ኣቑሞሞ ካብቶም ኣቖምቲ እዮም ነይሮም ይብልዎም ንሶም። እቶም ተማሃሮ። እቶም መፂኦምና ዝነበሩ። ብዛዕባ እቲ ጉባኤ ነይሩ ኣብ ወያነ ሽዑ ግርማ ሓኽሊ ከይዱ ነይሩ ከም ሰኣላይ። ፖስተር ከዓ ኦረዲ ኣብዚ ኮይንና ንዖም ተደልስ ጌርና ነርና ኢና ኣብ ዓራግ ኩለና። ኣብኡ ምስ ከዱ ዝሰርሐ ወይ ዝተገብረ ነገር ተልዩ ዝፈልጦ የብለይን። ኖ፣ ፀገም የብሉን። እቲ ስእሊ ንምሃብ እንዲ ሓፈሻዊ ሲ ሸር እቲ ንስኹም ትካፈሉ ተመክሮታት እቲ ምውሳድ ኣሎ፣ ምቕባል ከ ኣሎ። ንዑ ካልእ ኣይኮነን። ንዑ ንሱ ንባዕሉ ሲ ቀሊል ነገር ኣይኮነን። ኩሉ ሰዓት ሲ ትደልዮ ነገራት እዩ ዘድልየካ እዩ ከዓ። ኣብቲ ናይ፣ ምክንያቱ እቲ ደሓር እቲ ውድብ ቀልጢፉ ምስቲ ምዕባይ ዋላ እቲ ባይታ ከዓ ካብ ዘይብሉ ከዓ ኣገዳስነቱ ተራእዩ ርእዩ እቲ ሰውራ ሲ፣ ከምዚ ምሕብሓብ ምትብባዕ ግበር ነይሩ። ግን ይኹን ደኣ እምበር ከም ዝኾነ ካልእ ህይወት ናይቲ ሰውራ ናይቲ ገድሊ ሕፅረታት ኣሎ። ካብ ዘይብልካ እዩ፣ ተፃጊምካ እዩ። ነቲ ሕፅረት ሲ ብኸመይ ትፈትሕዎ ነይርኩም? እወ። ንሕና ኣብ ማእኸላይ ቦታ ዝነበርና፣ ኣብቲ ፖለቲካ ምንቕቓሕ ማለት እዩ ዝነበርና፣ ናይ መሳርሒ ፀገም ዝጋነን ኣይነበረናን። እቲ ካይውሕደና ኢልካ ምብቃዕ ዶ ዋላ ምጥንቃቕ ነይሩ እዩ። ግን ከዓ እቲ መሳርሒስ እንተ ብደገ ከም ተዓዲጉ ዝመፀ ዋላ ባዕለይ ከይደ እውን ካብ ካርቱም ኮታ ዝዓደግ ኩሉ ግዜስ ነይሩ እዩ። ካብ ደገ ከም ገለ ኢሉ ሓገዝ ኢሉ ዝመፅኣካ፣ ከምኡውን ካብ ፀላኢ ዝተረኽበ ጌርካ ሲ ዳርጋ ብዙሕ ፀገም ነይሩናስ ኣይትብልን ኢኻ። ኣብቶም ግንባራት ዝነበሩ ግን ፀገም ነይሩ። ሕጂ ኮታ ካብ ኤክስፓየር ዝኾነ መድሃኒት ሕብርታት፣ ካብ ኣኻውሕ፣ ቆፅለ መፅሊ ገለ እንዳገበርካ፣ ክሳብ ሓደ መንግስቲ ዝተባህለ ካብ ዒባ ወይ ዒባ መተሓወሲ ክገብር ክብል ዝገብሮ ዝነበረ ኣብ ሕማም ናይ ኣዝማ ዝኣተወ፣ ሕጂ እኳ የለን ተሰዊኡ፣ ዝፈልጥ። ብዝኾነ ግን ነቲ ሕፅረት ናይ መስኣሊ ፅፍሒ ክሳብ ነፀላ ናይ ዕጥቅኻ ፈቲሕካ እዩ ዝግበር ነይሩ። ነቲ ሕፅረት ንምፍታሕ። ሕብርታት ከም ዝበልኩኻ ኤክስፓየር ዝኾነ ካብ ባቴርያ ቀጥቂጥካ ፀሊም ቀለም ክትረክብ ምሽ ኣሎ እቲ ጉርሹ ፀሊም። እወ፣ ንዓ ቀጥቂጥካ ክስታይ ተውፅእ። ሕጂ ተባላሒትካ ተጣቢብካ ኣብ መወዳእትኡ እቲ ስነ ጥበብ ሲ ብባህሪኡ ናይ ምብልሓት ናይ ምፍጣር ነገራት ምሳኻስ ኣሎ። ሕጂ ደሓር እዚ ሰሚናራት ጌርና ነቲ ዝግበር ዝነበረ ስነ ጥበባዊ ንጥፈታት ኣብ ግንባራት ሲ ንዕኡ ንምጉልባት ንምሕያል፣ ከም ዝበልኩኻ ሰሚናራት ክሳብ ኮርሳት እውን ወዲብና ኢና። ሕጂ ንሳቶም እውን ብወገኖም ካብ ፀላኢ ክረኽቦ ዝኽእሉ ገለ ውስኽ ክብሉ፣ ዋላ እውን ካብ ድሕሪ መስመር ፀላኢ ገለ ክረኽቡ ዝኽእሉ እንተልዮም እውን ገሊኦም እውን ረኽቡ ነይሮም ይኾኑ። በቲ ኢልካ ኢልካ ግን እቲ ሕፅረት ክነብር ብፍላይ ኣብ ሰውራ ኮንካሲ እዚ ንቡር ነገራት እዩ። ኩሉ ሻዕ ከም ደለኻዮ ኢድካስ ኣይመልኣልካን እዩ። ብዝኾነ ግን ምብልሓት ነይሩ። ሕጂ ኣነ ዘይገበርክዎ እዩ ደኣ እምበር እዩ ኣብቲ መፅሓፍትና ዝረኸብናዮ ዝነበርናዮ ቦታ ማእኸል ዓራግ ኣብቲ መንፅርና ባቆስ ዝበሃል ኣብቲ ላዕሊ ሕጂ ቃላ እዚ ፅሕዲ ገለ ነይሩ። ሕጂ ካብቲ ፅሕዲ ኣምፂኻ ፀሪብካ ድሓር እቲ ርሳስ ከመይ ጌርካ ከም ዝስራሕ ብቲዮሪስ ብክልስ ሓሳብ ንፈልጦ ኢና። ሕጂ ሌድ ነቲ ሌድ እዚ ናይ ባቴርያ ናይ መኻይን ገለ ክርከብ ይከኣል እዩ። ምስኡ ጭቃ ሓዊስካ ገለ ሰሪሕካሲ ርሳስ ክገብር እየ፣ ገመል ከዓ ክብሎ እየ ኢለሲ ይሓስብ ነይረ። ተግባር ኣይገበርክዎን፣ ግን ኩሉ ሻዕ ኣብ ርእሰይ ኣሎ። ሕጂ እንታይ ክብል ደልየ፣ ኣብቲ ናይ መበልሓት እንደ ዝመፅእ ዘለኹ፣ ብፍላይ ኣብ ሜዳሲ ተበላሒትካ ብዙሕ ነገራት ክግበር ይከኣል እዩ ካብ ዝብል እዛ ነጥቢ ዘልዕላ ዘለኹ። ካልእ እዚ ንብሎ ዘለና እዚ ኣርማ ናይ ውድብ ቅድሚ ውድባዊ ጉባኤ፣ ናይ ቀዳማይ ውድባዊ ጉባኤ ማለት እዩ፣ ዋላ ብድሕሪኡ እቲ ነቲ ክፍልታት ዘድሊ ኣርማታትሲ እቲ ዲዛይን ንገብሮ ኣብ ደገ ከይዱ ከዓ ተባዚሑ ይመፅእ ነይሩ። ምናልባት ኣብ ካርቱም ገለ ክኸውን ይኽእል። ድሓር ኣብ ምዕባለ ናይ ማሕተም ብፍላይ ንሕና ምስ ዜና ኩሉ ሻዕ ተኣሳሰር፣ ዋላ ፖለቲካዊ ምንቕቓሕ ንበሃል ኣብቲ ወዳድባና ዝተፈላለየ እዩ። መጀመርታ ምስ ዜና ዜና ነርና፣ ድሓር ምስ ከም ዝበልኩኻ ምስ ፖለቲካዊ ምንቕቓሕን ዜናን ፕሮፓጋንዳን ዝበሃል ሓደ ክፍሊ ምስ ኮነ፣ ቀዳማይ ውድባዊ ጉባኤ ምስ መፀ ከዓ፣ ቀዳማይ ውድባዊ ጉባኤ ምስ መፀ ከዓ ኣብ ክልተ ይፈላለያ። ፖለቲካዊ ምንቕቓሕ ንበይና፣ ዜናን ፕሮፓጋንዳን ከዓ ንበይና ትኸውን። ሕጂ ንሕና ምስ ፖለቲካዊ ምንቕቓሕ ኢና ንኸውን። ሕጂ ሃገራዊ መርሓ ከዓ ድሓር እያ ትመፅእ ኣወዳድባ። ሕጂ እንታይ ክብል ደልየ ኣብቲ ኣወዳድባ፣ ኣነ ክምደብ ከለኹ ካብ መጀመርታ ብሊቓት ምስታ ዜናን ፕሮፓጋንዳን ትበሃል እየ ነይረ። ካብ ብሊቓት ናብ ዜሮ ትኸይድ። ስቲል ዜናን ፕሮፓጋንዳ እያ ትበሃል። ሽዑ 1976 ኣብ ወርሒ 4 ናብ ባቆስ ትደይብ ትበሃል፣ ንሳ ፖለቲካዊ ምንቕቓሕ ትበሃል እታ ባቆስ ዝነበረት። ክልቲኣተን ምስ ተፀናበራ ክፍሊ ፖለቲካዊ ምንቕቓሕን ዜናን ፕሮፓጋንዳን ተባሂላ። ድሓር ቀዳማይ ውድባዊ ጉባኤ ምስ ተገብረ ከዓ እተን ኣብ ሓደ ተጠሚረን ዝነበሩ ናብ ክልተ ይፍለያ። እዚ ፖለቲካዊ ምንቕቓሕ ንበይና፣ ክፍሊ ዜና ከዓ ንበይና ትኸውን። ሕጂ ንሕና ኣወዳድባና ምስ ክፍሊ ፖለቲካዊ ምንቕቓሕ ይኸውን። እቲ ኣብ ፋሕ ዝነበርናሉ። ንሳ ባቆስ ነይራ፣ ንሕና ከዓ ፋሕ ነይርና። ሕጂ ቤት ትምህርቲ ሰውራ ከዓ ዜሮ ነይሮም። ሕጂ ምትእሳርና ምስ ቤት ትምህርቲ ሰውራ ዝነበረሉ ግዜ ነይሩ። ኣብ ፍሉይ እዋን እታ ክፍሊ ዜና ትበሃል ከዓ ኣብቲ ፋሕ ኮይና ከዓ ልዒለና ነይራ። ድሓር ካልኣይ ውድባዊ ጉባኤ ምስ መፀ ከዓ ብሓንሳእ ይጥመራ። ሽዑ ክፍሊ ሃገራዊ መርሓ ተባሂሉ። ድሓር ኣብ ነፅነት ኮይኑ ምስ መፀና ከዓ ፅቡቕ። እቲ ናይ ሜዳ ኣብ ከምዚ ስእሊ ክንጥምቶ ፀኒሕና፣ ንናፅነት ገፅና ንምምፃእ። ቅድሚ ናብ ናፅነት ምምፃእካ እንታይ ከም ዝገበርና ኣብቲ ናይ ሜዳ ዝነበርናሉ እዋን፣ ኮታ ኣብ ሱዳን ከይድና ኤግዚቢሽን ኣርኢና ነርና ኢና ኣብዚ 80ታት፣ ኣብ 84 85 ማለት እዩ። ኣብ 88 ከዓ ስነ ጥበባዊ ስራሓትና ሰዲድና ካብ ሜዳ ናብ ቦሎኛ። ንፌስቲቫል። ንፌስቲቫል ናይ ቦሎኛ ኢልና 1988። ድሓር ኣብ 1989 ከዓ ኣነ ይኸይድ። እቲ ኣብ ቦሎኛ እቲ ስነ ጥበባዊ ስራሓት ኣይቐረበን። ቅድሚ ሕጂ ርኢናዮ ስለ ዝነበርና። እንድሕር ጋለሪ ርኢኻዮሲ ኩሉ ሻዕ እንዳተመላለስካ ክትሪኦ። ሓድሽ ሓድሽ ሰብ ከዓ መፅእ፣ ንእሽቶ ዝነበረ እንዳዓበየ ይኸይድ። ሕጂ እታ ናይ ቦሎኛ ከማንሲ ከምኡ መንፈስ ርኢኻሲ እቲ ቅድሚ ሕጂ ዝረኣዮ ደግሞ ዝያዳ ዝተማቕሮ ማለት እዩ። እቲ ሓድሽ ከዓ ሽዑ ፈለማይ ዝመፅእ ዘሎ ከዓ ይሪኦ። ነቲ ዕቤት ናይቲ ወይ ድንፋዒ ናይቲ ሰውራ እዩ ዘንፀባርቕ። ስለዚ ክግበር እንዲነበሮ ኣይተገብረን። ብዝኾነ ካብኡ ኣነ እንደ ምስ ተቐዳሚት ጉጅለ ባህሊ ነቲ ምርኢት ናይ ስነ ጥበብ ክውድብ ተላኢኸ፣ ብዝኾነ ኣብ ካልእ ቦታ ርኢና። ኣብታ ቦሎኛ ሽዑ ተራእየትና 1989። ኣሜሪካ እውን ኣርኢና። ሽዑ 1989 ማለት እዩ። ካልኣይ ግዜ እውን ሽዑ ተስፋይ ዝኸደሉ እዩ ነይሩ። ተስፋይ ሓንክሽ ማለት እዩ? እወ፣ ምርኢት ቀሪቡ። ሳልሳይ እውን ነይሩ፣ ሚካኤል ኣዶናይን ፍስሃየ ዘሚካኤልን ከዓ ይኸዱ። ሽዑ ኣብ ግዜ ናጽነት እዩ ነይሩ። ኮታሲ ምርኢታትሲ ኣብ ደገ ኣርኢና ኢና። ካልእ ምናልባት ምልስ ክብል እታ ናይ 1977 ቀዳማይ ውድባዊ ጉባኤ ዝገበርናየን ስእልታት ብኢድና ዝሰኣልናዮ ፖስተራት፣ ንሱ ከም ብሓድሽ ተሰሪሑ ኣብ ደገ ከይዱ ፖስተራት ኮይኑ ተዘርጊሑ እዩ። ተዘርጊሑ እዩ። ሕጂ ኦፍኮርስ ሽዑ ሰብ ኣይንገብርን ኢና ነይርና። መን ስኢልዎ ኣይፍለጥን እዩ። እታ ኣብ ሜዳ እታ ሽም ምጽሓፍ ተጀመረትላ ኣብ 84 እያ መስለኒ። ኢሳያስ ይመጽእ ኣብቲ ቦታና ጋላሪ ነይሩና። ክገርመኩም ኣንደርግራውንድ ጋላሪ፣ ስቱድዮ፣ ቤት ጽሕፈት ገለ ነይሩና እዩ። ሕጂ እንዳዞረ ክርኢ ከሎ ኢሳያስ፣ "እዋ፣ እንታይ ደኣ ሽም ዘይትጽሓፎ?" ይብል። ኣነ ኸኣ፣ "ዋ፣ ከምዚ ኣንነትካ ይመስል፣ ኣንነትካ ይመስል እምበር ኣይትጽሓፉ ዝበለናስ የለን። እሞ ናይ ታሪክ ሃጓፍ መታን ካይፍጠር፣ ድሕሪ ሕጂ ስም ትጽሕፉ" ኢሉ። "ሕራይ" ኢለ ኣነ እታ መልእኽቲ ናብ ብጾት የሰጋግራ። ምስ ድሕሪ ሕጂ ሽም ክንጽሕፍ ኢና ንብል። ቅድሚኡ ግን ሽዑ እንታይ ኢለ ነጊረ፣ ኣብቲ መዝገብ ኣለና። መን ሰሪሕዋ፣ ብምንታይ ተሰሪሓ፣ ናታ ዝርዝራት ዝገልጽሲ መዝገብ ኣለና። ኣብታ ስራሕ ግን ሽምሲ ኣይንጽሕፍን ኔርና። እሞ ደሓን ድሕሪ ሕጂ ትጽሕፉ ኢሉና። ስለዚ ስለ ዝበለና ከዓ ክንጽሕፍ ኢና እብል። ሓንቲ ስራሕ ነይራ፣ ኣነ ሞር ኮታ ኣብቲ ምምሕዳር እየ ዝህብ ስለ ዝነበርኩ፣ ነቲ ውድብ ዘድሊ ከዓ እዚኣ ተመልአ፣ እዚኣ ጎደለት ክብል ክጎይ፣ ናተይ ከም ናይ ውልቀይ ስራሕ፣ ኮታ ከምዚ ፔንቲንግታት እገብር ኣይነበርኩን። ብዝኾነ ግን መታን ንክገብር ኣብ መወዳእትኡ ክሳብ ንባኦስ ኣነ ካብቲ ኣሃዱ ተፈልየ፣ ስራሕ ክሰርሕ ተኣሽሙ ባይታ ተጣጢሑለይ። ሕጂ ሽዓ ዝሰራሕኳ ስራሕ ቀውዒ ትብል፣ እቲ ስም ምጽሓፍ ኣይነበረን። ክጅምራ ከለኹ 1983 ነይራ። እታ ክውድኣ ከለኹ ኣብ 1985 ገለ ደሓን ንበላ። ሽዑኡ ወዲእያ፣ ሽም ግን ኣይጸሓፍኩላን። ዘይጸሓፍኩላ ምኽንያት ከዓ እንታይ ነይራ? እታ ሽም ጸሓፍ ዝተባህለት ኣብ 84 እያ። ኦኬ። ኣነ ከዓ ጀመርኩ ኣብ 83 እያ። ስለዚ እሞ እታ ሓንቲ ካብተን ስርሐይ ከዓኒ ሲ ሽም ዘይብሉ እንድዩ ነይሩ እቲ ናይ ቀደም። ከም እንትኹን ኢለ። ድሕሪኡ ግን ሽም፣ ካብታ ትጽሓፍ ተባህለት ግን ሽም ምጽሓፍ ስለ ተጀመረ ጸገም ኣይነበረን። እታ ተገርም ግን 1988 ምሽ ንቦሎኛ ስነ ጥበብ ምርኢት ክረአ ተባሂሉ ሰዲድና። ኣብታ 89 ካብ ሮማ፣ ፓናም ናይ ሮም ኣብኡስ ቅኢልናየን እተን ስርሓት። እተን ፓናም ናይ ኒውዮርክ ግን ኣብኡ ምስ ዓለብና ክልተ ሳናዱቕ 11 ስርሓት፣ ቅብኣታት ዝሓዘት ይጠፍኣና። ሽዑ ንሓጎስ ካሻ፣ ዋ፣ ክልተ ሳናዱቕሲ 11 ስእልታት ዝሓዛስ ኣይመጻናን። እሞ እንታይ ደኣ ኣይመጻናን፣ ኣይተቐበልናዮን። እሞ ኢንሹራንስ ሽዑ ስለ ዘይተኣትወ፣ ክትኣትዎ እንድሕር ኮንካ ቅብኣታት ኣዝዩ ክቡር እዩ። ሕጂ እንታይ እዩ፣ ከም ላጌጅ እየን ክሕሰባ፣ ከም ዝኾነ ባልጃ። ናይ ሓንቲ ባልጃ ዋጋ ጠፊኣትኒ ኢልካ እንድሕር ክሌም ጌርካ ከዓ ወይ ኣመልኪትካ 300 ዶላር ጥራይ እዮም ዝህቡኻ። ናይ ክልቲአን ሕጂ 600 ዶላር ጥራይ ማለት እየን። ብኡ ሽዑ ነገር ይዕጾ ማለት እዩ። ከምኡ ከይከውን ንጸበ፣ ተተረኸበኸ ይብል፣ ንሕና ከዓ ንጽበ፣ ከምኡ ኢልና ንጽበ። ዝተረኸበ ነገራት ግን የለን። 11 ስእልታት። ሕጂ ሓንቲ ካብተን እታ ቀውዒ ኢለ ኣነ ዝሰራሕኽዋ ሓንቲ ካብተን ዝጠፍአት እያ። በቃ ዋላ ሓንቲ ዳህ የለን ብድሕሪ? የለን። እታ ቅብኣ ግን ኣብ ሓደ ኤርትራዊ ናይ ሓደ ኤርትራዊ መጽሓፍ ኣብ ካቨር ኣውጺእዋ። ከውጽኣ ከሎ ግን ከም ንብረት ናይ ውድብ ኢሉ እዩ ገይርዋ። ከም ዝጠፍአትን ዘይጠፍአትን ዝፈልጦ የብሉን ንሱ። ግን ንዓኣ ንሳ ስለ ተባዚሓ ተዘርጊሓ እያ። ብውሑድ ብካላንደር ተባዚሓ እያ። ቀደም ኣብ ሜዳ ከለና ካላንደር ከላስ ተባዚሓ ኣብ ዓለም ተዘርጊሓ እያ። ሕጂ እታ ስራሕ ግን ኣብ መወዳእትኡ እታ ስራሕ ወልዱ ከም ዝበለኒ እታ ስራሕካሲ ኣብ ናይ ወያነ ቴሌቪዥን ኣብ ናይ ሚኒስትሪ ሕርሽኦም ገለ ነገር ክገልጹ ክብሉሲ ርእየያ እታ ስራሕካ ኢሉኒ። ሕጂ እዛ ነገር እዚኣ ግን ክሳብ ክንደይ ሓቅነታ እንድዒ እምበር እቲ ዶብ ምስ ተኸፍተ እኮ ሽዑ ዝፈልጦ ነገራት ኣይነበረን እምበር ብድሕሪኡ እዩ ነጊሩኒ እታ ዘረባ። እምበር ሽዑ ከይድካሲ ሃሰውሰው ምተባህለ። እዚ ግን እተን ሓንቲ ናተይ እየ ዝዛረብ ዘለኹ እምበር እተን 11 ስራሕሲ ንዓናስ ዓብዪ ቅርሲ እየን። ናይ ኣብ ግዜ ሰውራ ኣብቲ ጽንኩር እዋን ዝተሰርሐ እየን። ዋናታተን ገሊአን ንዐን ዝሰርሑሲ ተሰዊኦም እዮም የለውን። ሕጂስ ክህልወናሲ ኣብ ኢድና ክምለሳሲ ክንደይ ባህጊ እዩ ዘለና። ሓደ መዓልቲ ምለሳና ኩሉ ሻዕ ናተን ባህግን ሕልምን ኣለና ኣነ። ከቢድ እዩ። ናብ ናጽነት ገጽና ክንመጽእ። ሕጂ እዚ እዩ ተሓሊፉ እቲ መድረኽ እቲ መጀመርያ። ኣብ ካልእ ሓድሽ መድረኽ ሓድሽ ባይታ እዩ ተፈጢሩ። ምስ ናይ ውልቀ ተመክሮኻ ብዝዛመድ ሸነኹ እቲ ጉዕዞ ከመይ ቀጺሉ እቲ ናይ ስነ ጥበብ ናይ ቅብኣ? እወ። ሕጂ ኣብዚ ምስ መጻና ኣብ ኮታ እታ ክፍለ ሃገራዊ መርሓ ትበሃል መሊሳ ናብ ካሊእ ትከፋፈል። ዜና ንበይና ትኸውን። እቲ ናይ ፖለቲካዊ ምንቕቓሕ ገለ ትብሎ ሞር ናይ ህግደፍ ነገራት እንዳኾነ ኸይድ። እቲ ናይ ንትምህርቲ ዝምልከት ከዓ ንባዕሉ ዓቢ ክፍል ኸውን። ብቐደሙ እውን ዓቢ እንዲ ነይሩ፣ ግን ዳሕረይ ናብ ሚኒስትሪ ደረጃ እዩ ዝሰግር። ንሕና ከዓ ምስ ሚኒስትሪ ትምህርቲ ኮይንና ንቕጽል ማለት እዩ። ቤት ትምህርቲ ናይ ስነ ጥበብ ኢልና ከዓ ነቕውም። እታ ናይ ሜዳ ዝነበረት ስነ ጥበብ ኣብ ክልተ ትምቀል። ናይ ትምህርቲ ጉዳይ ትከታተልን ትገብርን፣ እታ ሓንቲ ከዓ ስነ ጥበባዊ ስራሓት ናይቲ መንግስቲ ማለት እዩ ዘድሊ ከዓ ክትገብር ተባሂላ ተኸፋፊልና። ንሕና ከምዚ ዝብለካ ዘለኹ ምስ ሚኒስትሪ ትምህርቲ ኢና ኮይንና ትምህርቲ ክንህብ፣ ትምህርቲ ናይ ስነ ጥበብ ክንህብ ኣብ 94 ኣካዳሚ ዓመት ማለት እዩ። 95 ካብ ብስልጣን መምሃራን 27 ተምሃሮ ተቐቢልና። ተቐቢልና መምሃራን ናይ ስእሊ ንክኾኑ እዩ ኣብ ኣብያተ ትምህርታት። እቲ ዓመት ሙሉእ ምሂርና፣ ትምህርቲ ናይ ስእሊ ቅብኣ፣ እወ፣ ናይ ንድፊ ድሮይንግ፣ ፔይንቲንግ ቅብኣ፣ ከምኡ ከዓ ቋንቋ እንግሊዝ፣ ናይ ፔዳጎጂ ከዓ ትምህርቲ ገለ ሂብና፣ ኮታ 27 ተቐበልና፣ 22 ኣመረቕና። እቶም ዝመሃርናዮም ኣብ ኣብያተ ትምህርታት ተመዲቦም፣ ገሊኦም ከምቲ ዝሓሰብናዮ መምሃራን ናይ ስእሊ ኮይኖም፣ ገሊኦም ናይ ስእልን ናይ ኣካዳምን፣ ገሊኦም ከዓ ዋላ እታ ስእሊ እውን ከይመሃሩ ጥራይ ኣካዳም ገይሮም። ኣብ ኣካዳማዊ ዓመት 95፣ 96 እቲ ቤት ትምህርቲ መሰልጠኒ መምሃራን ይፅገን ስለ ዝነበረ፣ መምሃራን ከዓ ካብኡ ንፅበ ስለ ዝነበርና ክንረክብ ኣይከኣልናን። ንሶም ንባዕሎም ኣየበሉን፣ ኣይረኸቡን። ኣብታ ሳልሰይቲ ኣካዳሚ ዓመት ከዓ 96 97 እኹላት ንዓትና ከማን ኣይረኸብና፣ ክንህበኩም ኣይንኽእልን እናበሉና ሽዓ ንገድፋ። ካብኡ እሞ እንታይ ደኣ ክንገብር እናተባሂሉ መምሃራን ካብ ቻይና ናይ ስነ ጥበብ መምሃራን ይመፁ ኣለዉ እሞኒ፣ መን ኣብኡ ይመሃሩ ዝብል ሓሳብ ኣቕርቡ ንበሃል። ሕራይ ተባሂሉ እሞ እቶም ኣብ ሜዳ ንስነ ጥበብ ከም ሞይኦም ሒዞም ዝሰርሕሉ ዝነበሩ፣ ኣብዚ ከዓኒ ዝፀንሑና እሞ ንስነ ጥበብ ከዓ ከም ሞያ ዝሓዝዎ ነዚኦም እንድሕር ጽቡቕ ትምህርቲ ክንህቦም ክኢልናሲ፣ ድሓር እሶም ከኣ ይምህሩ ካብ ዝብል ሓሳብ፣ እዚኦም እንተዝኾኑ ዝብል እማመ ኣቕሪብና ንሕና ብወገንና። ድሓር ብላዕሊ ግን እሞ ኩሉ ሰብ ነቲ ስነ ጥበብ ክሰርሓሉ ይጽናሕ ኣይጽናሕ፣ ሰራሕተኛ ይኹን ተማሃራይ ብዘየገድስ ይመሃር ተባሂሉ፣ እምበኣር ተባሂሉ ትምህርቲ ንጅምር። ዝምዝገቡ ሰባት ተጻሓፉ ንብል፣ ተመዝገቡ ንብል። ልዕሊ 300 ሰባት ይምዝገቡ፣ ድሓር ፈተና ንህብ፣ ካብኦም ሓደ 90 ሰባት ንመርጽ ማለት እዩ። ሕጂ እቶም መማህራንና ካብ ቻይና ዘምጻእናዮም ሰለስተ እዮም። ሓደ ናይ ፔይንቲንግ እንኮላ ድሮይንግ ዘሎ፣ እቲ ሓደ ናይ ከምዚ ኢቺንግ ገለ ኢና ንብሎ፣ እቲ ሓደ ከዓ ናይ ቅርጻ። እዚ ትምህርቲ ኣሎ ተባሂሉ ኣብ ትምህርቲ እብራሂም ሱልጣን ንብሎ ዝነበርና፣ ኣብኡ ኢና እቲ ትምህርቲ ንጅምሮ። ሽዑ ክረምቲ እዩ ነይሩ። ሓጋይ ኮይኑ ትምህርቲ ናይ ኣካዳሚ ክጅመር ስለ ዝኾነ፣ ናበይ ደኣ ክነብል ተባሂሉ፣ ቦታና ሽዑ ኣብኡ እዩ ነይሩ፣ ኣብ ሓደ ጸግዒ ናይቲ ቤት ትምህርቲ እብራሂም ሱልጣን። ግን ንኹሉ ሰብ ዝሓቁፍ ኣይኮነን፣ ጽብብ ዝበለት ቦታ እያ ነይራ። እሞ ናብ ኤክስፖ እምበኣር ሕለፉ ትበሃል። ኣብ ኤክስፖ ከዓ እቲ ትምህርቲ እንዳካየድና ከለና፣ እቶም ቀዳሞት ዝመጹ ሰለስተ ግዜኦም ኣኺሎም ክምለሱ ከለዉ፣ ካልኦም መተካእትኦም ይመጹ። ምኽንያቱ እቲ ነገር ውጽኢታዊ ስለ ዝነበረ፣ ሰባት ይምዕብሉ ስለ ዝነበሩ፣ ክንቅጽሎ ኢና ተባሂሉ ካልኦት ሰለስተ ይመጹ። እቶም ሰለስተ ምስ መጹ፣ እቲ ኣብ ኤክስፖ ትምህርቲ እንዳካየድና ከለና፣ ኲናት ናይ ወያነ ናይ 98 ይመጽእ። 98 ምስ መጸ፣ ብዙሓት ጸዓዲ እዮም ካብዚ ዝኸዱ፣ ንሳቶም ከዓ ይኸዱ። እቲ ትምህርቲ መንጎ ማለት እዩ። እምበር እታ ናይ ቀዳመይቲ ኤግዚቢሽን እውን ኣርእየናላ ስለ ዝነበርና፣ በታ ናይ ቀዳሞት ሰለስተ ተማሃሮ፣ እቲ ውጽኢቱ ኣዕጋቢ እዩ ነይሩ። ሰባት ክንደይ ሰባት ማዕቢሎም እዮም። ዕድል ናይ ምምዕባል ረኺቦም እዮም። እቲ ንዕኡ ንመሳርሒታት ዝምልከት ከዓ ኩሉ ተዳልዩ ነይሩ እዩ። ኮታስ ቀሊል ምድላዋት ኣይኮነን ነይሩ። ኣብታ ናይ እቶም ኣብ ካልኣይ እብረ መጺኦም ዝነበሩ ወይ ካልኣይ ተኣሽሙ ባጅ መጺኦም ዝነበሩ ንሳቶም ይምለሱ። ንሕና ግን ዋእ ክንደይ ግዜ ተኣሽሙ እቲ መደባትና ግልብጥብጥ ክብል መደብ ናህና ሒዝና ክንከይድ ኣለና ኢልና ናይ 2 ዓመት ፕሮግራም ንሕዝ። እታ ናይ 2 ዓመት ፕሮግራም ከ እንታይ እያ? 12 ዝወድኡ ሃገራዊ ኣገልግሎት ከዓ ዘይምልከቶም ኢልና ኣናውንስ ጌርና፣ 2 ዓመት ምሂርና ሲ ብዲፕሎም ደረጃ ከነመርቖም ኢልና ኢና ኣቢልና። ኣብኣ ይእትዉ ንሳቶም፣ እቶም ከይዶም ዝተመልሱስ ኣብኣ ይእትዉ ኢልና እዮም ነቶም ቻይናውያን። ኣብኣ ኣትዮም ከዓ ቀዳማይ ባጅ ኣመሪቕና፣ ካልኣይ ባጅ እውን ኣመሪቕና በብናይ 2 ዓመት። ኢንፋክት ኣብኡ ዝተመረቑ ኸውን ኣብ ዜና ኣትዮም፣ ኣብ ስራሓት ሲ ብዙሕ ኣበርክቶታት ሲ ገይሮም እዮም። እወ፣ ቀሊል ኣይነበረ። ገሊኦም ከዓ ዓዲ ቀይሕ ተማሃሮ ነይሮም። እዚ ድሓር እዋን እዩ። ድሓር እዩ። ሽዑ ምስ ናይ ኣስመራ እየ ዝብል ዘለኹ። እዛ ናይ ኮሌጅ። ሕጂ ከምኡታት ሲ ናይ ብሓቂ ጽቡቕ ኣበርክቶ ሲ ነይርዎ እዩ። ብዝኾነ ድሓር ኣብ ናይ 1 ዓመት ተመሊሳ እታ ቤት ትምህርቲ። ኣነ ምስ ሚካኤል ስራሕ ክወሃበኩም ተባሂልና ኣብዚ ናይ ቤተ መንግስቲ ኣብኡ ንክንሰርሕ ኣነ እታ ቤት ትምህርቲ ገዲፈያ። ብዝኾነ ግን እታ ቀዳመይቲ ባጅ ጀሚረያ እየ። ኣብ መመረቕታ ከይበጻሕኩ እየ ኣነ ዝገድፋ። ካልኣይቲ ባጅ ከዓ የመርቑ ብናይ 2 ዓመት ማለት እዩ። ድሓሪ ኣብ ናይ 1 ዓመት ምለሱ፣ ድሓሪ ከይዳ በቲ ናይ ምምሃር መዳያት እየ ዝነግረካ ዘለኹ። በቲ ናይ ስነ ጥበባዊ ስርሓት ምፍራይ ግን ኩሉ ሻዕ ሰብ በብውልቁ ሲ ከከም ዓቕሙ ሲ ይገብርን ይሰርሕን እዩ። መን ኢኻ ትብሎ፣ እዚ ድሓር ማሕበር ከዓ ንሕና ከዓ መስሪትና። ንሕና ከዓ ብወገንና ከዓ ኣብታ ማሕበር ዝነበሩ ኮኑ ዋላ ዘይነበሩ ብዝተዋፅኡ ሰባት ከዓ እዛ ሰገን ጉጅለ ኤርትራውያን ስነ ጥበበኛታት ትበሃል ኣቑምና። ሽዑ 1995 ነይሩ ናይ ሃዋቢም ስራሕ ኣብ ኤክስፖ ኮታ ንጥፈታት እዘን ትካላት ኮታ ስራሓተን ዘላለያሉ መድረኽ ተፈጢሩ ነይሩ። ኣብኣ ሕጂ ንኣቶ ረዳኢ ገብረ መድህን ተባህለ ነቲ ንናቱ ንጥፈታት ዘንጸባርቕ ስራሓት ስእላዊ መግለጺታት ገይርናሉ። እንዳገበርናሉ ከለና ሕጂ ማሕበር ደኣ ዘይንምስርት ኢልና እቶም ኣብኣ ዝነበርና ሰባት መስሪትናያ ከዓ። መስሪትናያ፣ 1998 ወግዓዊ ተፈላጥነት ረኺብና። ሕጂ ኣብቲ ቅዋምና እንታይ ዝብል ነይሩና? እንድሕሪ ንሕና ደንፊዕና ሲ ሃገራዊ ማሕበር ስነ ጥበብ ኤርትራ ኢልና ሲ ከነቕውም ኢና ዝብል ነይሩና። እንዳኸድና ከለና ክሳብ እንታይ ኢኻ ትብሎ፣ ናብ ኣብያተ ትምህርትታት እንዳተኻረና ትምህርቲ ንምህር ነይርና ኣብ ግዜ ክረምቲ። ዳሕራይ ግን ገዛ ክራይ ተኻሪና፣ ዝሕግዙና ረኺብና። ድሓር ንጥፈትና ሪኦም ከዓ መወዳእታ ከዓ ዞባ ማእከል መንግስቲ ማለት እዩ፣ እዛ ቦታ እዚኣ ሂቡና። እዛ ናይ ሰገን ኣርት ግሩፕ። እዚኣ ሂቡና። ሕጂ ኣብዚ ብዙሓት ሰባት ንምህረላ፣ ነሰልጥነላ፣ ሽዑ እቲ ኤሌክትሪክ ከሎ ዋላ ናይ ምሸት ከይተረፈ ንሰራሕተኛታት ነሰልጥን ነርና ማለት እዩ። ኤግዚቢሽናት ከዓ ንውድብ ናይቶም ዝመሃርናዮም ይኹን ናይ ካልኦት ሰባት ከዓ፣ ናይ ካልኦት ማለት ሲ ስነ ጥበበኛታት፣ ናይ ህሉዋትን ናይ ስዋኣትን ማለት እዩ። ንሕና ከዓኒ ከም ጉጅለ ከዓ ክልተ ግዜ ስነ ጥበብ ምርኢት ንህዝቢ ኣቕሪብና። ኮታ ኣብዚ ሲ ብናይ ጉጅለ ደረጃ ማለት እዩ፣ ብዙሕ ስነ ጥበባዊ ንጥፈታት ሲ ነካይድ ኢና። ክልተ ግዜ እውን ፕሮጀክትታት ካብ እዩ ዝተቐበልናዮ። ድሮ ከማን ኣብኣ ዝተምሃሩ ኣብ 2014 ዳሕራይ መይስካ ክሳብ እወን 2 ዓመት ዝተምሃሩ ማለት እዮም። ካብኣታቶም ሕጂ ዓበይቲ ስነ ጥበበኛታት ኮይኖም ወፂኦም ኣለዉ። ካልኣይቲ ፕሮጀክት ዝረኸብናዮ ከዓ ናይ ዩሮፕያን ዩኒየን ማለት እያ። ንፅኡማን ደቂ ኣንስትዮ 2 ዓመት ቅዲ ክዳን፣ ስፌት፣ እዚ ንድፊ፣ ቅብኣ፣ ኢደ ጥበባዊ ስራሓት በብዓይነቱ፣ እዚ ኩሉ ምሂርናየን ክምረቓ ከሎ ከዓ ሓንቲ ሰፋይት ማኪና ህይወተን ዝመርሓላ ዝሕገዛላ ከዓ ሂብና። ሕጂ ከም ኣበርክቶ ኮታሲ እቲ ስነ ጥበብ ኣብ ሕብረተሰብና ከም ዝሰፍሕን ሞይኡ ከዓ ከም ዝገብርን። ስነ ጥበብ እንድሕር ኢልካ ኣብ መወዳእትኡ እዞም ኤውሮጳውያን ንበሎም ዋላ ካልኦት ሃገራት ንበሎ ኣቦሓጎታቶም ዝፀዓሩሎም ብመዓልቲ ሚልዮናት እዮም ዘእትውሎም። ስነ ጥበብ ክንብል ከለና መዐቀኒ ምዕባለ ናይ ሓደ ሕብረተሰብ እዩ። ናይ ሓደ ሕብረተሰብ ስልጣነ እዩ። ስለዚ ስነ ጥበብ ዘይኣትዎ መዳይ ምዕባለ ናይ ወዲ ሰብ የለን። ኣብ ኩሉ መዳይ፣ ኣብ ህንፃ ምፃእ፣ ኣብ መነባብሮ ምፃእ፣ ኣብ ቅብኣ ቅርፃ ምፃእ፣ ኮታ ኣብ ዝኾነ ምህዞ ናይ ወዲ ሰብ ካብታ መርፍእ ትብላ ክሳብ እታ ሮኬት ዝረቐቐት ንጠፍር ትኸይድ፣ ስነ ጥበብ ዘይኣትዎ መዳይ የብሉን። ስነ ጥበብ ኣብ ኩሉ ኣሎ። ስለዚ እቲ ስነ ጥበብ ክምዕብል ክሰፍሕ እንዲ ዝግብኦ፣ ድሓር ኣብኡ ዝተማሃረ፣ ብፍላይ ኣብ ስታንዳርድ ዘሎ እንድሕር ተማሂሩ ሰብ፣ ነቲ መንግስቲ እውን ስራሕ ዘይሃብካኒ እውን ኣየሸግሮን እዩ። እምበሺ ስራሕ ፈጢሩ ንኻልኦት ዜጋታት ከዓ እዩ ዘስርሕ፣ ግን ስታንዳርድ ክህልዎ ኣለዎ። ሓር ምስ ኣብ ዓለም ከይዱ እውን ክሰርሕ ይኽእል እዩ ብብቕዓት። ስለዚ ልክዕ እዩ፣ ስነ ጥበብ ተውህቦ ደኣ ኹን እምበሪ፣ ነቲ ሰብ ተውህቦ ከዓ እንድሕር መልክዕ ኣትሒዝካዮ፣ እንድሕር ስርዓት ኣትሒዝካዮ፣ እንድሕር ኢንተሌክቹዋል ኣርቲስት ከም ዝኾን እንድሕር ጌርካዮ፣ ኣብ ኩሉ መዳያት ናይ ህይወት፣ ናይ ኣብቲ ፖለቲካ ድዩ፣ ኣብ ባህሊ ድዩ፣ ኣብ ቁጠባ ድዩ፣ ኮታ ከም ዝሳተፍ ጌርካ እንድሕር መልሚልካዮ፣ ብደረጃ ሃገር ጥራይ ዘይኮነስ ብደረጃ ዓለም እውን ብዙሕ ነገራት ክገብር ዝኽእል እዩ ዝኸውን እሞ፣ ንዕብየት ናይ ስነ ጥበብ ናይ ኤርትራ እንድሕር ከነበርኽ ኮይንና፣ ስታንዳርድ ዘሎ ቤት ትምህርቲ ኣዝዩ ኣዝዩ ወሳኒ ክኸውን። ሕራይ ብርሃነ፣ እቲ ክሓተካ ዳሓሰብኩ ብሓፈሻዊ እቲ ንለበዋ ዝመስል እቲ ክግበር ነይርዎ ኣለዎ ኣገዳስነትን ጽልዋን ስነ ጥበብ ብኸምዚ ክተናኽፎ ዝጸናሕካ ብኸፊል ብኡ እዩ ዝግለጽ። ግን ካብ በልካዮ ዝያዳ ከዓ ንምዕማቑ ወይ እውን ኣዝዩ ንምንጻሩ ሲ፣ መወዳእታ ዕላልና በዚ ብትንክፍ ትንክፍ ከምዚ ኣመት ንኽህብ ጥራሕ ኢና እምበር ብኸምዚ ዝድምደም ዕላል ኣይኮነን። ምኽንያቱ ተመክሮ ነዊሕ እዩ። ኣርት ንባዕሉ ኣብቲ ስነ ጥበብ ንባዕሉ ብዓቕምና ገለስ ክንብልስ ምኽኣልና ነዊሕ። ግን ከመይ እንታይ እዩ ተሓሊፉ እዚ ሕጂ ወለዶ ንሰነት ስለ ዝኾነ ኣብ ሜዳ ቅድሚኡ ዝነበረ ኣብቲ ናይ መጀመርያ ፍሕሕታ ኣብቲ ናትኩም ዋላ ቅድሚኹም ወስታታት ነይሩ ክኸውን ይኽእል፣ ኣባኹም እዩ ቅርፂ ክሕዝ ጀሚሩ። እቲ ምውስዋስ ሜዳ ከዓ ብዓብዩ ሓደ ባይታ ኮይኑ፣ ኣብቲ መቓን ብሓፈሽኡ ናይ ስእሊ ታሪኽ ከም ህዝብን ሃገርን ከም ሕብረተሰብንስ እንታይ ይመስል ገለ ኣመት ምትሓዝ እዩ። ዋላ ገለ ስእልስ ተታሒዙ ኣሎ ዝብል ተስፋ ኣለኒ። መግለጺኻ እውን ንዕኡ እዩ ዝእንፍት። እዚ ኩሉ ኮይኑ ግን ኣብ መወዳእታ ብፍላይ ኣብ ሕጂ ንዘለዉ ንኣሽቱ ንኡሳን ኣሕዋትና ድዮም ካልኦት ፈተንቲ ናብቲ ሞያ ሓደሽቲ ጀመርቲ ንዕኦም ብዝዓለመን ብሓፈሽኡ እንታይ ክትብል ትኽእል ከም ደምዳሚ ለበዋ ወይ ተሕልፎ መልእኽቲ እንተሎ? ጽቡቕ። እሞ ስነ ጥበብ ኣብ ኤርትራ ሓድሽ ነገር ኣይኮነን። ካብ ጥንቲ ዝነበረ እዩ። ኮታ ካብ ናይ በዓቲ ቅብኣታት ንብሎ ወይ ውቕሮታት ንብሎ፣ ልዕሊ 10,000 ዓመት ዝገበረ፣ ኣብ ፈቐድኡ በዓትታት ናይ ኤርትራ ዝረአን ዝርከብን እዩ። ሓር ምስ ምትእትታው ሃይማኖታት ከኣ ክርስትና ኣብ ራብዓይ ክፍለ ዘመን፣ ኣብ ምትእትታው ናይ ምስልምና ከኣ ኣብዚ ናይ ሻብዓይ ክፍለ ዘመን፣ ምናልባት ናይ ግዜ ምግጋይ ክገብር ህሉ ይኾን እዩ። ግን ምስ ምትእትታው ናይ ሃይማኖት ክርስትና እቲ ቢዛንታዊ ዝቕዱ ንብሎ፣ ደሓር ምስቲ ኣብዚ ዝጸንሐ ከኣ ብደቀባት ኣብዚ ክስራሕ ከሎ ገለ ለውጥታት ተኣታትዎ ክኸውን ይኽእል። እቲ ናይ ምስልምና እውን ከምኡ እዩ። ናይ ምስልምና ጥበባት እውን ኣብዚ ምስ ምትእትታው ሃይማኖት ምስልምና እውን ተኣታትዩ ብመንገዲ በዓል ቁርዓን ገለ እንዳልካ ብኢድ ይጸሓፍ ነይሩ። መጽሓፍ ቅዱስ እውን ብኢድ ይጸሓፍ ነይሩ፣ ማሕተም ኣይነበረን። ብራናታት እዎ፣ ብራናታት እዩ ነይሩ። ሕጂ ኮታ እቲ ጥበባት ሲ ተኣታትዩ እዩ። ደሓር ምስ ገያሾ ፖርቱጊዛውያን፣ እቲ ኣብ ኤውሮጳ ዝጸንሐ ስነ ጥበብ እውን ነቲ ቢዛንታዊ ስነ ጥበብ ኮታ ገለ ጽልዋታት ከምዚ ናይ ድሕረ ባይታ፣ ከምዚ ላንድስኬፕ ገለ ናይ ምትእትታው እውን ተራእዩ እዩ። ሓር መግዛእቲ ጣልያን ከኣ መጽእ። ጣልያን ንርእሱ ክብል እቲ ጥበባት ብዙሕ ኣብዚ እቲ እዩ። ሰባት ከኣኒ ኣብ ስሩዕ ቤት ትምህርቲ ጥራይ ኣትዮም ኣይኮኑን ዝመሃሩ። ካብ ገዝኦም፣ ካብ መንገዲ፣ ካብ ሰባት ይቐስሙ እዮም። እሞ እቲ ዘመናዊ ስነ ጥበብ ዝበሃል ከኣ ምስ ምምጻእ ጣልያን ተኣታትዩ እዩ። ብፍላይ ከኣ ምስ ናይ እንግሊዝ ተማሃሮ እንዳበዝሑ ምስ መጹ ኣብ ትምህርቲ ከኣ እቲ ስነ ጥበብ ዝያዳ ናይ ምልላይ ዕድል ትረኽበሉ ኢኻ። ምስ ምምጻእ ናይ ፌደሬሽን ከምኡ ከኣ መግዛእቲ ናይ ኢትዮጵያ ናይ ደርጊ ትብሎ ኩሉ ሻዕ እቶም ገዛእቲ ሓይልታት ነቲ ናቶም ረብሓ ነቲ ናቶም ሓይሊ ንምንጽብራቕ ዝገብርዎ ነገራት መሊኡ እዩ። ነቲ ኣብ ቁም ነገር ናይቲ ኤርትራዊ ክውዕል ኢልካ ሓሲቦም ግን ኣይገብርዎን እዮም። ንናቶም ሓይልን ንናቶም ጽልዋን ኢሎም እዮም ዝገብርዎ። ብዝኾነ ግን እቲ ሰብ ገለ ነገር ፈልጥ፣ ገለ ነገር እንዳገበረ እዩ ዝኸይድ። ብፍላይ ከኣ ምስ ምጅማር ሰውራ ኮታ ሃገራዊ መንነት ዘለዎ፣ ሃገራዊ ስምዒት ዘለዎ ሲ ካብ 61 ንበሎ እዩ ዝቀላቐል። ደሓር ምስ ኣብ ሰውራ ከኣ እናማዕበለ፣ ዋላ ኣብ ጀብሃ በሎ፣ ኣብ ሻዕብያ በሎ ሲ እንዳማዕበለ መጺኡ እዩ። ናጽነት ከኣ መጺኡ። ናጽነት ምስ መጸ ኩሉ ሻዕ ሰብ ተውህቦ ኣለዎም። ቀደም ነይሮም፣ ሕጂ ኣለዉ፣ ድሕሪ ሕጂ እውን ክህልዉ እዮም። ብጻዕሮም ኮታ ናይ ትምህርቲ ዕድል ረኺቦም ዘይኮነስ ብናቶም ጻዕሪ፣ ኦፍ ኮርስ ኤክስፖዠር ከኣ ኣሎ፣ ሕጂ ቴክኖሎጂ ኣሎ፣ እዚ ኮምፒውተር፣ ኢንተርኔት ኣሎ፣ መጽሓፍቲ ከኣ ቀደም ነይሩ፣ ሕጂ እውን ደላይሲ ኩሉ ሻዕ ብመጽሓፍቲ እውን ስፔሻላይዝ ዝኾነ ኣርት ቡክስ እውን ኣሎ። እንዳገበረሲ ነብሱ ከማዕብል እኽእል እዩ። ሼር ከዓ ትገብር ምስ ሰባት፣ ትለዋወጥ እንዳገበርካ። መንእሰያት ናይ ብሓቂ ዝድነቑ መንእሰያት ኣብ ኤርትራ ኣብዚ ድሕሪ ናጽነት ርኢና ኢና። ኣብዚ ውድድራት ይውደብ እዩ፣ ኣብ ፌስቲቫላት። እዚ ሕጂ ንባዕሉ ናቱ ኣውንታዊ መዳይ ኣለዎ። ሰባት ኮታ ይጽለዉ እዮም። ክስቶ እኳ ተዓዊቱ እንዳረኣኻ እዛ መጽእ ዘሎ ግዜ ክዕወት እየ እንዳበልካ ዝያዳ ናይ ምጽዓር ዘሎ እዩ፣ ዝረአ እዩ። ክሳብ ኣብ ኢንተርናሽናል ውድድራት እውን ኮታ መንእሰያት ካብዚ፣ ካብ መንእሰያት ኤርትራ ሲ ተዓዊቶም እዮም። እዚ ከዓ ዘሕብን እዩ። እዚ ኣብ ውሽጢ ሃገር ንገብሮ ውድድራት ዝዕወቱ ናይ ብሓቂ ዘሐጉሱን ዘሐብኑን እዮም። እሶም ከዓ ብግደኦም ከዓ ንካልኦት ከዓ ይጸልዉ እዮም። ይጸልዉ እዮም። ስለዚ እቲ ስነ ጥበብና ብሓቂ ኣንፈት ናይ ምዕባለ ሒዙ ሲ ይጓዓዝ እዩ ዘሎ። እታ ደጊመ ደጋጊመ ክጸቕጠላ ዝደሊ ግን እታ ስታንዳርድ ዘለዋ ቤት ትምህርቲ እንድሕር ዋንስ ኮታ ኣማዕቢልና፣ እቶም ኣብኣ ዝፈርዩ ሰባት ሃገርና ጥራይ ዘይኮነስ ዋላ ንዓለም እውን ክኾኑ ስለ ዝኾኑ፣ ዓቢ ኣቓልቦ ክወሃቦ ዝብል ኣረዳድኣን ርእይቶን እዩ ዘለኒ። ስለዚ መንእሰይ ይጽዕር እዩ፣ የሐጉሰካ እዩ ከዓ። ብፍላይ እቲ ተውህቦ ዘለዎ ግን ትምህርቲ ረኺቡ ከዓ ዝያዳ ክምዕብል፣ ዝያዳ ክውንጨፍ፣ ንኤርትራ ብደረጃ ዓለም እውን ዘስምዩ፣ ከምዚ ስፖርተኛታትና ኣብዚ ብዝግበረሎም ጻዕሪ እንድዮም ክሳብ ንኤርትራ ዘስምይዋ ዘለዉ። ኣብዚ ከኣ ብዝግበር ጻዕሪ ሲ ንኤርትራ ከስምይዋ ዝኽእሉ ስነ ጥበበኛታት ክፈርዩልና ሲ ዓቢ ባህጊ ኣለና። ዝተፈላለዩ ስነ ጥበበኛታት ዝፈረየ ስራሓት እዩ። እቲ ቅብኣታት ይኹን ከምኡ ከዓ እቲ ቅርጻታት። ቅርጻ እዚኣ ኣነ ዝሰራሕኽዋ እያ። ቻይናዊ ቀራጻይ መጺኡ ነይሩ። ብባህላዊ ጉዳያት ናይ ህግደፍ ትምህርቲ ተዋሂቡ ነይሩ። ኣብኣ ኣነን ወልዱን ተሳቲፍና። እዚኣ ናይ ወልዱ እያ፣ ወልዱ ኣፈወርቂ፣ እዚኣ ኸኣ ናተይ እያ። ኣነ ዝሰራሕኽዋ እያ። እዚ ኸኣ ወደይ ዝሰኣሎ እዩ። እዚኣ ሓፍተይ ዝሰኣለታ እያ። እዚኣ ኸኣ ኣባልና ላልምባ ዝተባህለ ዝሰኣላ እያ። እዚኣ ከም ዝበልኩኻ ሓፍተይ እያ፣ ኤልሳ ሽማ ስኢላታ። እዚኣ ተማሃራይና ዝነበረ ናሆም ሽሙ ዝሰኣላ እያ። እዚኣ ኣባልና እዩ፣ ኣብ ሰገን መብራህቱ ዝተባህለ ዝሰኣላ እያ። እቲኣ ኸኣ ላንድስኬፕ ወደይ ኢሳያስ ሽሙ ዝሰኣላ እያ። እዚኣ ኸኣ ወደይ ዝሰኣላ እያ፣ ኢሳያስ ይበሃል። እዚኣ ኢሳያስ ዝበሃል ወደይ ዝሰኣላ እያ። እዚኣ መብራህቱ ዝተባህለ ኣባልና ዝሰኣላ እያ። እቲኣ ኸኣ ባህሊ ሃገር ተርኢ ኸኣ ሓፍተይ ኤልሳ ዝተባህለት ዝሰኣለታ እያ። እሞ ብርሃነ፣ ነዊሕ ክንዛረብ ምኸኣልና መዕለልና ከምቲ ክብሎ ዝጸናሕኩ፣ ግን ኣማቲ ብዝኾነ ሸነኹ ኣብዚ እንተጠቓለልናዮ፣ እቲ ድሕረ ባይታ፣ እቲ ንኹላትና ኣብ ሓደ ቅኒት ኣምጺኡስ፣ እቲ መረዳእታና፣ ንባብና ኣብቲ ዓውዲ፣ እቲ ዝተሓልፈ ዘሎ ኣመቱ ህሉ፣ መጻኢኡ ኸኣ ተስፋታቱ ብዝደስስ ሸነኹ ኢኻ ዕላል ኣካይድና። ስለቲ ግሉጽ ዝርዝራዊ መብርሂኻ ደጊመ ደጋጊመ ብስመይን ብስም መሳርሕተይ፣ ብዓቢኡ ብስም ኤሪትሪያ ሜድያ ኔትወርክ፣ ልዕሊ ኩሉ ኸኣ ብሽም ኩሎም ሰዓብቲ መደብና ክብ ዝበለ ምስጋና ከቕርበልካ ፍቐደለይ። ደጊመ ደጋጊመ የቐንየልና ብርሃነ። ዝኸበርኩም ተኸታተልትና፣ ምስ ኣርካን ገዲም ስነ ጥበበኛ ቀባኣይ ብርሃነ ኣዶናይ ክነካይዶ ዝጸናሕና ዕላል እዚ ክትከታተልዎ ዝጸናሕኩም እዩ ነይሩ። ካብዚ ሓፈሻዊ ዳህሳሲ ዕላልና ገለ ዝጠቕመኩም ሓበሬታ፣ እቲ ዝተሓልፈ ጉዕዞ ከመይ ይመስል፣ ምስ ተመክሮኡ ብዝዛመድ ሸነኹ ከም ፈትሊ ዛንታ ሒዙ ክዕለልና ጸኒሑ። ገለ ሓበሬታ ሰኒቕኩም ክትኮኑ ይትስፎ። እቲ ካልእ ኸኣ ኣብ ካልእ ኣጋጣሚ ተስፋ ገብር ክንዕምቖ በብሸነኹ በብመድረኹ። ንሎሚ ግን ብኸምዚ ክንዕልሎ ዝጸናሕና ክነጠቓልል ኢና። ደጊመ ደጋጊመ ንምክትታልኩም ምርጫኹም ኮይንና ክሳዕ መወዳእታ ምሳና ከም ዝጸናሕኩም የመስግን። ኣብ ቀጻሊ ኣብዛ መደብ ኣብ ዝተፈላለየ ኩርናዕ ጉዕዞ ናይ ህይወትና ሰብ ውዕሎ ኣብ ኩሉ ሸነኽ ናይ ማሕበራዊ፣ ፖለቲካዊ፣ ቁጠባዊ እቲ ኩሉ ናይ ህይወትና ኣብነት ብዝኸውን ተመክሮ ብዘሰንቕ ሸነኽ ዓዲምና ክነካይድ ኢና። ምስ ታሪኽ ብዝተኣሳሰር ሸነኹ እቲ ምስናድ ከኣ ቦትኡ ኮይኑ ማለት እዩ። ንሎሚ ግን ኣብዚ ክንድምድም ኢና። ኣብ ቀጻሊ ኣብ ዝተፈለየ ኣጋሻ ብኻልእ ኣርእስቲ ክኸውን ምርኻብና። ክሳብ ሽዕኡ ኣብ ዘለኹሞ ሰላም። ሃገር ክብሪ ንሳያ እዛ ሃገር፣ ሃገር ሕድሪ ኣይንጥለም ከይንጥለም ብፈጣሪ ንሓልዋ ብስኒት ብፍቕሪ። እዛ ሃገር፣ ሃገር ክብሪ ንሳያ እዛ ሃገር፣ ሃገር ሕድሪ ኣይንጥለም ከይንጥለም ብፈጣሪ ንሓልዋ ብስኒት ብፍቕሪ።